መሕትት እዚ ብቐጥታ ብኣገልግሎት ቴሌቪዥን ኤርትራ፣ ብድምፂ ሓፋሽ ኤርትራ፣ ከምኡውን ብሬድዮታት ዛራን ኑማን፣ ብማሕበራዊ መራኸቢታት ድማ ብመንገዲ ዩቲዩብ ኣብ ደንደን ሚድያ ክትከታተሉና ትኽእሉ ኢኹም። ሕራይ እሞ ክቡር ፕረዚደንት፣ ዝሓለፈ ቀዳም 19 ሓምለ ኣብ ዝተኻየደ ቀዳማይ ክፋል ቃለ መሕትት ኣብ ዓለማውን ዞባውን ዓሚቕ መረዳእታ ዝፈጠረ ሰፊሕ መብርሂ ሂብካ ነይርካ። እነሆ ድማ ሎሚ ከም ቆጸራና ካልኣይ ክፋል ቃለ መሕትት ክነካይድ ተዳሊና ኣለና። ናይ ሎሚ ሕቶታት ብቐንዱ ኣብ ዘቤታዊ ጉዳያት ዘተኮረ እኳ እንተኾነ፣ ቅድሚኡ ግና ኩነታት ሱዳን ዝምልከት ሓንቲ ሕቶ ክነቕርብ ኢና። ዳግማይ ዕድል ስለ ዝሃብካና ብስም ኩሎም ተኸታተልቲ ደጊመ ኣመስግነካ። ክቡር ፕረዚደንት፣ ኲናት ሓድሕድ ሱዳን ዛጊት ዘተኣማምን ፍታሕ ኣይተረኽቦን። ምትእትታው ናይ ደገ ሓይልታት፣ ብፍላይ ድማ ሓደስቲ ጎባልል ዞባና ከም ኢማራት፣ ነቲ ጉዳይ ይሓላልኾ ከም ዘሎ ብዙሓት ይዛረቡሉ እዮም። መንግስቲ ሱዳን እውን ብቐጻሊ ክኸስስ ጸኒሑ ኣሎ። ተበግሶ ጎረባብቲ ሃገራት እውን እንተኾነ ከምቲ ትጽቢት ዝተገብረሉ ኣይቀጸለን። ስለምንታይ? ብውልቂ ኸ ኤርትራ ምስ ሓይልታት ሱዳን ዘለዋ ርክብ ከመይ ይመስል? እታ ሕቶ ስለልዓልኩማ ጽቡቕቲ እያ። እቲ ዝሓለፈ ብዙሕ ናይ ተተንከፈትን ነይራ። ሕጂ ንጹር ኣረኣእያ ወይ ፍልጠት ኩሉ ምእንቲ ኣስፊሕካ እታ ጉዳይ ምሓዛ ጽቡቕ እዩ። ቅድም ኲናት ሓድሕድ ሱዳን ዝበሃል የለን። ኲናት ሓድሕድ ማለት ከምዚ ብደገ ዝዛረብሉ ኣብ መንጎ ክልተ ጀነራላት ዘሎ ኲናት። ንምንታይ ኣብ መንጎ ክልተ ጀነራላት ኲናት ኣሎ? ናይ ፖለቲካ ኣረኣእያታት ወይ ሓይልታት ዝውክል ናይ ሓድሕድ ምውቕቓዕ ኣሎ ኮይኑ እዩ። ብኣጠቓላሊ እቲ ትሕዝቶ ንዝፈልጥ ሓድሕድ ኲናት ዝበሃል ኣብ ሱዳን የለን። ወራር እዩ ክበሃል ዝከኣል ብብዙሕ መለክዒታት። ከመይ ተተባህለ፣ መወከሲና ሕጂ ክንዛረበሉ ንኽእል ናይ ፖሊሲ መርሓ ዝነበረና ኣብ 91 መወዳእታ ነቲ ኩነታት ህዝባዊ ናዕቢ ናበይ ገጹ ክኸይድ ይኽእል፣ ከመይ ጌርና ክንዋሳእ ንኽእል ምስ ኣሕዋትና፣ ኣዕሩኽትና፣ መሻርኽትና ሱዳናውያን። ድሕሪ እዚ ኩሉ ዓመታት፣ ኣስታት 30 ዓመታት፣ ሕጂ ኣብ ከምዚ ደረጃ በጺሑ ናበይ ገጹ ከምርሕ እዩ። ከም ኣሰራርሓ ሓድሽ እውን ኣይኮነን። ቅድም ገና ናይ ደቡብ ሱዳን ሽግር ከይተፈትሐ ከሎ እውን ከምኡ ተመሳሳሊ ሽርክነት ስለ ዝጸንሓና ንመኻኸረሉ ንሰርሓሉ ጉዳይ ነይሩ። ነዚ ክንገብር ምእንቲ እምበኣር ዝተፈጢሩ ዘሎ ሓድሽ ኩነታት ኣናብባና ከነመዓራርዮ ክንክእል ኣለና። ንፈልጦ ኢና፣ ብቐረባ ንከታተሎ ኣለና ኢልና ክንዛረብ እውን ኣይንኽእልን። ክንዋሳእ እንተኾይንና፣ ብሽርክነት ክንሰርሕ እንተኾይንና እውን ሓደ ሓሳብ ከነነጽር ኣለና ተባሂሉ ሓደ ወረቐት ኣዳሊና። ወረቐት ኣዳሊና፣ ምናልባት ኣብ ክፍላ 22 ኣብ ወርሒ 5 እቲ ወረቐት ተዳልዩ። ዝርዝራቱ ብዙሕ እዩ ነይሩ፣ ግን ኣብ ሓደ 10 ክንደይ ገጻት ተጠርኒፉ። እንታይ እዩ ነይሩ ትሕዝትኡ? ክንዋሳእ እንተኾይንና ብሽርክነት፣ ሓሳብና ከነካፍል እንድሕር ኮይንና፣ ብናህና ማዕዶ፣ ብናህና ፐርስፔክቲቭ ዝረኣዩና ብዙሓት ነገራት ስለ ዘለዉ፣ ከነካፍሎም ክንክእል ኣለና ንኹላቶም ተዋሳእቲ ኣብዚ ድሕሪ ህዝባዊ ናዕቢ ዝመፁ ተባሂሉ እቲ ወረቐት ኣሎ፣ መወከሲ ኮነና ምእንቲ ሕጂ እውን ናብኡ ኢና ንምለስ። እንታይ እዩ ነይሩ ትሕዝትኡ? ቅድሚ ቀዳድም ናይቲ ህዝባዊ ናዕቢ ኩነታት ካበይ መፅዩ፣ ስለምንታይ መፅዩ ዘይኮነ፣ ካብ 56 ጀሚርና ድሕሪ ናፅነት ናይ ሱዳን ፖለቲካዊ መዓባብላ ሱዳን እንታይ ይመስል ነይሩ? ናህና ውልቃዊ ርእይቶ ዘይኮነስ ወድዓዊ ገምጋም ዝኾነ ሰብ ክብሎ ዝኽእል እዩ። ቀዳማይ መድረኽ ናይ ዓቡድ ዝነበረሉ፣ ቅድሚኡ ዝነበረሉ፣ ክሳብ ናይ ኒሜሪ ዝነበረ ግዜ፣ ድሕሪ ናይ ኒሜሪ ናይ ሙእተመር ወጠኒ ወይ ጀብሃ እስላሚያ 89 ምስ መጸ እንታይ እዩ ምጽኡ ኣብታ ሃገር? ድሕሪ 89 ከ? ድሕሪ 89 ናህና ናጽነት እውን ተረጋገጸሉ፣ ድሕሪ ምኽታም ዝሑል ኲናት ስለ ዝኾነ፣ ኣብ መዓባብላ ፖለቲካ ሱዳን ክሳብ 89 ንበል፣ 83 እውን ኒሜሪ እንከሎ እውን ንገዛእ ርእሱ ጽልዋታቶም ከሕድሩ ኢሎም ዝገብርዎ ዝነበሩ ጻዕሪ ንገለገለ ፖሊሲታት ኣመዛቢሉ ስለ ዝነበረ ኣብ ግዜ ንሜሪ፣ ንዕኡ እውን ሓደ ብሓደ ርኢናዮ። ኣብዚ መወዳእታ 30 ዓመታት ምስ ምምጻእ ናይ እንኮ ቀጽራዊ ስርዓት ወይ ዓለም ዝበሃል ኣተሓሳስባ ኣብ ሱዳን ዝመጸ ዘይባህርያዊ ፖለቲካዊ ምዕባለ እዩ ነይሩ። እቲ ቅድሚኡ ዝነበረ ብተዛማዲ ምስ ኣብ ካልእ ኣፍሪቃ ዝነበረ ፖለቲካዊ ምዕባሌታት ናይ ሱዳን ኣጸቢቑ ይሓይሽ ነይሩ፣ ብዘይ ቀልዓለም። ኣብ ካልኦት ከባቢታት ናይ ኣፍሪቃ ዝማዕበለ፣ ኣብ ዞባና ዝማዕበለ ፖለቲካታት እንተሪኢኻዮ፣ ናይ ሱዳን እቲ ባህሊ ናይ ፖለቲካ ብተዛማዲ ምዕቡል ነይሩ ኢልካ ክትዛረብ ትኽእል። ኣብ መወዳእታ፣ እዚ ናይ እስላማውያን ዝበሃሉ ምንቅስቓስ፣ እስላማውያን ናይ እስላም ዝውክሉ ዘይኮነ፣ እስላማውያን ኢልካ ክትዛረብ ብሽም እስላም ዝንግዱ ማለት እዩ። ኣብ ዝመጹሉ ግዜ፣ 89 ብዕልዋ መጺኦም ክትብል ትኽእል። 83 ግን ድሮ ኣብቲ ናይ ንሜሪ ስርዓት ነይሮም፣ ጽልዎም እናዕበዩ መጺኦም ክትብል ትኽእል። ብኣጠቓላሊ ኣብ ውሽጢ ፖለቲካዊ ኣሰላልፋ ናይ ሱዳን መጺኻ እንተርኢኻዮ፣ ኣብ ቅድሚኡ ዝነበረ ካብ 56 በል ዋላ ቅድሚኡ እውን ኪድ ናብ 27 ክትግምግም ድሕር ኮንካ፣ ምስቲ እስላማዊ ምንቅስቓስ ዝበሃል ከም ሓረካ ምስ ናይ እኽዋን ሙስሊሚን ደሚርካ እንተርኢኻዮ፣ ናቱ ኣመዓባብላ ብዙሕ ዛንታ ኣለዎ። ኣብ 89 ናብ ዕልዋ ገጾም ክኸዱ ከለዉ፣ ቅድሚ 6 ዓመታት ኣብ 83 ዝጀመርዎ ስለ ዘይሰለጠ እቲ ናይ ፖለቲካ ጽልዋ ብመንገዲ ንሜሪ ሸሪዓ ተተኣታቱ፣ ንዕኡ ተገድድ፣ ንዕኡ ኣብ ሕብረተሰብ ከም ዝሰርሕ ትገብር፣ ፖለቲካዊ ጽልዋ ካብኡ ጌርካ ተዕቢ ዝበሃል ኣይነበሮምን እቲ ሓይሊ። ኣብ ሙሉእ መዋእላት ኣስታት ሓሙሽተ ዕሱር ወይ ድማ ደከይት ዝኸውን ጽልዎም ካብ 4 ሚእታዊት ዝሓልፍ ኣይነበረን ኣብ ሙሉእ ናይ ሱዳን ህዝቢ። ኣብ ዕልዋ ዘምጾም ምኽንያት እውን ተቐባልነቶም፣ ኣወዳድብኦም ምናልባሽ ሓያል ነይሩ ክበሃል ይከኣል። ተቐባልነቶም ኣብቲ ህዝቢ ግን ኣይነበረን ኣብ ኩሉ ከባቢታት ናይ ሱዳን። እዚ ዝኸፍአ ዘምጸ ሳዕቤን እንታይ እዩ? ኣብቲ ናይ ደቡብ ሱዳን ምንቅስቓስ፣ ሓርነታዊ ምንቅስቓስ ናይ ደቡብ ሱዳን ኣብ ዝጀመረሉ እዋን ዝነበሮም ተራ ክሳብ 2011 ዋላ እቲ ምንጻል እውን ብናታቶም ምድፍፋእ ዝመጸ እዩ ኢልካ ክዝረብ ይከኣል እዩ። ዓረብ፣ ኣፍሪቃ፣ ክርስትያን፣ እስላም ዝበሃል ብፈጺምካ መትሓዚ ዘይብሉ ፖለቲካ ከተኣታትዉ ጀሚሮም። ንገዛእ ርእሱ እቲ እስላም ዝበሃል ክፋል ናይቲ ሕብረተሰብ እውን ኣይተቐበሎምን ኣይቅበሎምን እዩ ነይሩ። ጥሩፍ ዝኾነ ኣካያይዳ ስለ ዝነበረ። ተተዓዚብና ብድሕሪት መጺና ክንሪኦ እንድሕር ኮይና፣ 89 ምስ መጹ ጥራይ ዘይኮነ፣ ክሳብ 96 ብንላደን ኣብ ምብራቕ ሱዳን እዩ ነይሩ። ስለምንታይ? ዘምጽእዎ ኣተሓሳስባ ሽዑ ንናይ ሱዳን ፖለቲካ ምቁጽጻርን ምጽላውን ጥራይ ዘይኮነ፣ ነዚ ከባቢ ብምሉእ ክንቅይሮ ኢና ዝብል ኣጀንዳ ሒዞም እዮም ተበጊሶም። ናይ ብሓቂ ሓደገኛ ንዘይምርግጋእ ጠንቂ ዝኸውን ኩነታት እዩ ነይሩ። ምናልባሽ ናይ ቃዒዳ ምምጻእን ዘይምምጻእን ኢልካ ክዝረብ ከኣል ኸውን። መን ቃዒዳ ፈጢርዋ፣ ከመይ ኢላ መጽያ፣ ከመይ ኢሎም ኣትዮም ክሳብ ሽዑ ካልእ ዛንታ እዩ ንሱ ንገዛእ ርእሱ። እቲ ኣካያይዳ ግን ናይ ብሓቂ ናይ ህዝቢ ሱዳን ድሌት ዝውክል ኣይነበረን። ሓደ ካብቲ ሓደጋታት ወይ ድማ ካብቲ ሳዕቤናት፣ ኣሉታዊ ሳዕቤናት ከኣ ኣብ 2011 ናይ ደቡብ ሱዳን ምፍላይ እዩ። ከመይ ኢሉ እቲ ምፍላይ መጺኡ? ስለምንታይ ምፍላይ መጺኡ ኢልና እንድሕር ንድሕሪት ተመሊስና ክንርኢ ኮይንና፣ ንገዛእ ርእሱ እቲ ህዝባዊ ምንቅስቓስ ናይ ደቡብ ሱዳን ናይ ምንጻል ዝበሃል ኣጀንዳ ኣይነበሮን። ሓድነት ሱዳን 99 ሚእታዊት ተኽእሎ ኣለዋ። ሓንቲ ካብ ሚእቲ ጥራይ እያ ምንጻል ክትመጽእ ትኽእል እናበሉ እዮም ዝምጉቱ ነይሮም በዓል ጆን ጋራንግ። ብምሉእ እቲ ምንቅስቓስ ናብ ከምኡ ይደፍእ ነይሩ። ንሳቶም ግን ደፊኦም ደፊኦም ከርሕቕዎም ጥራይ ደልዩ ስለ ዝነበሩ፣ ነቲ ናህሪ ናይ ምክፍፋል ደፋፍኡሉ ነይሮም። እዚ ሕጂ ናይ ማሻር ናይ ሳልቫ ዝበሃል ናብ ደቡብ ሱዳን ዘሎ ግርጭት መቐጸልታ ናቱ እዩ። ማሻር ኣብ ደቡብ ኮይኑ ክምጉት ከሎ ኣንጻር በዓል ጋራንግ ኣነ ምንጻል እየ ደሊ ይብል ነይሩ። ኣብ መወዳእታ ኸዓ ኢዱ ሂቡ ናብ ካርቱም መጺኡ ሰላም ካብ ውሽጢ ዝበሃል ዘረባታት ኣምጺኡ ዝርግርግ ኣቢሉ ኣብ መንጎ ደቡብ ሱዳን፣ ኣብ መንጎ ኑዌርን ኣብ መንጎ ዲንካን ዘይነበረ ጽልእታት ከም ብሓድሽ ከሳውሩ ጀሚሮም። ዜሩ ዜሩ መወዳእታ እቲ ኣብ 2011 ዝመጸ ምዕባለ ብቐንዱ ብድፍኢት ናይቲ እስላማዊ ምንቅስቓስ ዝመጸ እዩ ነይሩ ክበሃል ይከኣል። ናይ ደገ ሓይልታት እውን ተሓዊሰንኦ ነይረን። ሓደ ካርሳ ወይ ድማ ሓደጋ ንሱዳን ዘጋጠመ ክብል ክበሃል ይከኣል። ምስ ምምጻእ ናቶም እሳቶም ዘይመጹ ነይሮም እንተዝኾኑ ከምኡ ምኾነ ነይሩ ድዩ? ኣብ ውሽጢ እተን ዝሓለፋ 6 ዓመታት ጥራይ ዘይኮነ ድሕሪኡ እውን ኣብ ኣስመራ NDA ተመስሪቱ፣ ኪዳን ዴሞክራሲያዊ ግንባር ዝበሃል ተመስሪቱ፣ ኩሎም ሓይልታት ዝሳተፍዎ፣ ነቲ SPLM ዝነበሮ ካምፖ ወይ ድማ ቀጽሪ ምስቶም ካልኦት ተሓዋዊሱ ከም ዝሰርሕ ኣብዚ ኣስመራ ቀጻሊ ኣኼባታት ይካየዱ ነይሮም። ትስፉው ከኣ ነይሩ። ነዚ ኩሉ ኣበርዒኖሞ። ኣብ መወዳእታ 2011 ምንጻል ናይ ደቡብ መጽዩ። ገና ናይ ደቡብ ምንጻል ምስ ተወደአ እቲ ጉዳይ ኣይደቀሰን። ናይ ኣብየይ ናይ ዝተፈላለዩ ካልኦት ከባቢታት ሽግር ተወንዚፉ ጸኒሑ። ናይ ዳርፉር ተወንዚፉ፣ ናይ ኩርዱፋን ተወንዚፉ፣ ናይ ብሉ ናይል ተወንዚፉ። እቲ ቀጻሊ ክራይሲስ ቀጺሉ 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 እቲ ንሳቶም ዝምጉትሉ ወይ ዝምክሕሉ ዝነበሩ ኣጀንዳ ተምኪን ኣልሙስተድዓፊን ወይ ድማ ንድኹማት ንጽጉማት ምሕጋዝ፣ ርትዒ፣ ፍትሓዊ ኣተሓሕዛ ዝበሃል ዝነበረ ኣይነበረን። ኣብቲ ቁጠባ ዘምጽዎ ዕንወት መወዳእታ ኣይብሉን። ኣብቲ ቁጠባ ናይ ምዝማት ባህርያት ምስቲ ቅድሚኡ ዝነበረ ስርዓት ኣረኣኢኻ ዝጋጠም ኣይነበረን። ደሚርካ ደማሚርካ እንተርኢኻዮ፣ ስለምንታይ እዩ እቲ ህዝባዊ ናዕቢ መጽዩ? ስለምንታይ ህዝባዊ ናዕቢ መጽዩ? ፍኑው ናዕቢ እዩ። ዝመርሖ ሓይሊ ወይ ውዱብ ፖለቲካዊ ምንቅስቃሳት ነይሩ ኢልካ ክትዛረብ እውን ኣይትኽእልን ኢኻ። ከይዱ ከይዱ ግን እቲ ህዝቢ ኣብ ዓንቀሩ በጺሕዎ እቲ ጸገም። ቁጠባዊ ቅልውላው መወዳእታ ዘይብሉ ምስ ሃብቲ ናይ ሱዳን፣ ዘንቢል ሕብስቲ ክትከውን እያ ናይዚ ከባቢ እያ ትበሃል ነይራ ሱዳን። ኣብ መወዳእታ ኣብ ጥሜት፣ ኣብ ድኽነት፣ ኣብ ምክፍፋል ጸጋታት ሃብቲ ናይቲ ሃገር መሊስካ ፖላራይዝ ዝገብር ኩነታት ምምጻእ፣ ምዝማት ናይ ሃብቲ ናይቲ ሃገር፣ ዕንወት ኣብቲ ቁጠባ ዝመጸ ምስ ፖለቲካዊ ዘይምርግጋእ፣ ዘይቅሳነት ናይቲ ህዝቢ ነቲጉ ኣብ መወዳእታ ነቲ ስርዓት ኣልይዎ በልና። እዚ ኩሉ እዚ ከም ድሕረ ባይታ ወሲድካ ክዝረብ ይከኣል እዩ። ናበይ ይኸይድ? ናበይ ይኸይድ እምበኣር መርሓ ጎደና ኩሉ ክእል ኣለዎ። ኣብኡ እውን ክንዋሳእ ኣለና ተባሂሉ እዘን ዝብለን ዘለኹ ወረቓቕቲ ኣዳሊና። ምኽንያቱ ቀሊል እዩ። ንሕና ናይ ገዛእ ርእስና ርእይቶ እዩ፣ ናህና ብልሒ እዩ፣ ናህና ምህዞ እዩ ኢልካ ዝዝረበሉ ኣይኮነን። ወድዓዊ ንባብ ነቲ ናይ ሱዳን ዝነበረ ኩነታት፣ ኣባና ዘምጾ ጸገም፣ ኣብዚ ከባቢ ዝፈጠሮ ዘይቅልውላዋት ከኣ ቀሊል ኣይኮነን ነይሩ። ስለዚ ትም ኢልካ ብማዕዶ ክትዕዘቦ ስለ ዘይከኣል፣ ብቐጥታ ብንጥፈት ንዋሳእ ኣለና። ክንዋሳእ ግን ናይ ጽምዶ ስትራተጂና ኣነጺርና፣ ጉዳይና ንዛረበሎም ሓደ ብሓደ ንፈልጥ ስለ ዘለና፣ ነዚ ኩሉ እዚ ትንታኔ ናይ ዝሓለፈ ታሪኽ ናይ ሱዳን ካብ 56 ክሳብ ህዝባዊ ናዕቢ እዚ ተፈጢሩ ኣሎ። ሕጂ ኸ ናበይ ዝበሃል ሕቶ እዩ ዝመጽእ። ነታ ሕጂ ኸ ናበይ ትበሃል ትምልሽ፣ ናይ ህዝቢ ሱዳን ድልየት ዘርዊ ምዕባለ ክኸውን ክኽእል ኣለዎ። ስለዚ እዚ ሕጂ ተበጺሑ ዘሎ ህዝባዊ ናዕቢ ዝፈጠሮ ኩነታት መሰጋገሪ መድረኽ እዩ። መሰጋገሪ ናብ ሓድሽ ኩነት ህዝቢ ኣኺልዎ እዩ። ካብ ቅድሚ 89 ዝነበረ ዝኣከቦ ተመክሮ፣ ድሕሪ 89 ምስዚኣቶም ዝሓለፎ ተመክሮ ዝኣኽሎ ትምህርቲ ወሲዱ ስለ ዘሎ፣ ናብ ሓድሽ መድረኽ ክኸይድ ምእንቲ ናብ ባይታ ኣማን፣ በረል ኣማን ክሰግር ክኽእል ኣለዎ። ነዚ ኸኣ መስገሪ ድልድል የድልዮ፣ ብሪጅ የድልዮ። እቲ ብሪጅ ከኣ ቀሊል ነገር እዩ። ናይ ህዝቢ ድልየት ዝውክል፣ ናይ ህዝቢ ድልየት ዝውክል ማለት ከኣ ናይ ዜግነት ስርዓት ተመስሪቱ ቀስ ብቐስ ዝምዕብል፣ ናቱ ናይ ገዛእ ርእሱ ልኡላዊ ትካላት ዝሃንጸሉ፣ መሰላቱ ዘረጋግጸሉ፣ ነቲ በዞም ናይ ሙእተመር ወጠኒ ዝመጾ ዕንወት ንዕኡ ፈዊሱ ናብ ሓድሽ መድረኽ ዝኸደሉ፣ ሱዳን ኣብ ግቡእ ቦታኣ ደው ከም ትብል ክትከውን ክትኽእል ስለ ዘለዋ፣ ነዚ ዘድሊ እቲ ስርዓት እንታይ ክመስል ክኽእል ኣለዎ? እንታይ እዮም እቶም መወከሲታት? መወከሲታቱ ኸኣ መባእታዊ ዝኾነ ንዜግነት ዝውክል ብዓሌት፣ ብሃይማኖት፣ ብተፈላለየ ካልእ ምምቕቓል ዘየምጽእ ስርዓት ክኸውን ክኽእል ኣለዎ። እዚ ዝሓለፈ ተመክሮ ዓቢ ትምህርቲ ንገዛእ ርእሱ። ነዚ መወዳእታ እቲ ሰነድ ምስ ተዳለወ፣ ሰነድ ናይቲ ዝድለ ስርዓት፣ ህዝቢ ዝደልዮ ዘሎ ስርዓት፣ ህዝቢ ዝማጎተሉ፣ ህዝቢ ዝመኻኸረሉ፣ ኣብ መወዳእታ ከዓ እዚ እቲ ዝድለ ስርዓት ምስ ተባህለ፣ ብኡ መሰረት እዞም ሕጂ ተረኪቦሞ ዘለዉ፣ እዚ ሕጂ ሰራዊት ብርሃን ሓደ ዝበሃል ዘሎ፣ ንሳቶም ሕድሪ ተረከብቲ እዮም። ዝኾነ ካልእ ስራሕ የብሎምን። ነዛ ሕድሪ እዚኣ ተረኪቦማ ዘለዉ ድሕሪ ናዕቢ ነዚኣ ድልድል ኣስጊሮም ስልጣን ነቲ ህዝቢ የረክብዎ። ህዝቢ ሽዑ እቲ ደለዮ ኣተሃናንፃ ክወስድ ይኽእል። እታ ሓሳባት ብድምር ናብዚኣ እያ ትመፅእ። ስለዚ እዚ ክንደይ ክወስድ ይኽእል? እንደ 3 ዓመት በፅሕ፣ 2 ዓመት በፅሕ፣ በዚ ሕጂ ተመሊስካ ንድሕሪት ክረአ ከሎ ካብ ክፍላ 2022 ክሳብ ሎሚ 3 ዓመት ሓሊፉ ኣሎ። ኣብዚ 3 ዓመት እዚ ክውዳእ ምተኻኣለ ነይሩ፣ ኣይመፀገመን። ሰፊሕ ሱታፌ ከም ዝህልዎ ምስቲ ዝተፈጥረ መረዳእታ ከዓ ፀገም ስለ ዘይከውን ገጂፍ ዕድል ስለ ዝኾነ ነዚ ሓደ ሰነድ ኣዳሊኻ ድልድል ኣስጊርካ ነቲ ህዝቢ ሓላፍነቱ ከተሰክሞ ዘፀግም ነገር ኣይነበረን። እዚ ሕጂ ንሪኦ ዘለና ናይ ክልተ ጀነራላት ኩናት፣ ሓድሕድ ኩናት ዝበሃል ግን ብፍላጥ ብድላይ ብእንተኣትሎ ነቲ መስርሕ ንምትዕንቓፍ ዝመፀ እዩ። መሪስካ ተሓላልኾ፣ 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 ሓላሊካ ነዚ ተሓላልኾ ኩነታት ተመሓድር። ማኔጅመንት ናይ ክራይሲስ እዩ። ስለምንታይ ከምኡ መፅዩ እንድሕር ኢልና፣ ሱዳን ግዳይ ኮይኑ፣ ግዳይ ኮይኑ ተጠማቲ ስለ ዝኾነ፣ ተጠማቲ ኮይኑ ነዚ ሕጂ ንሪኦ ዘለና ፀገማት እቶም ዘምፅዎ ብደገ ዝመፁ ሓይልታት እዮም። እቶም ኣብ ውሽጢ ኮይንና ንሰርሕ ኣለና ኣንፃር ሰራዊት፣ ኣንፃር ብርሃን፣ ኣንፃር ሓደ ዝበሃል ዝዛረቡ ዘለዉ ከዓ ብገንዘብ ተገዝኡ ወኪላት እዮም። ናይ ብሓቂ እዝን እዝን ዕላማታት ኣለዎ እሞ ንዕኡ ከረጋግፁ እዮም ዘብሉ ዘለዉ። እዚ ዝንብሎ ዘለኹ ሓሳብ እውን ንኩሉ ኢና ኣካፊልናዮ፣ ንሓደ ወገን ጥራይ ኮና ኣካፊልናዮ፣ ንሓደ ወገን ዝምልከት ስለ ዘይኮነ። ድሕሪ ፍኑ ህዝባዊ ናዕቢ ተፈጢሩ ዘሎ ኩነታት ርዱእ ስለ ዝኾነ ናበይ ገፁ ኸይድ ከም ዘለዎ፣ እዚ ሕጂ ሕድሪ ዝስከም ዘሎ ከዓ ባይ ዲፎልት ወይ ድማ ብግብሪ ብክውንነት ካልእ ሰብ የለን። ህዝባዊ ናዕቢ መፂኡ መን ሓላፍነት ዝስከም? ሕርያ ወተቕይር ካበይ ዝመፀ እዩ? ናይ ቀደም ሰልፍታት እንታይ ስለ ዝኾና ብኸመይ መንገዲ ነዚታት ኣብ ዘየድልየና ቆይቁ ስለ ዘእቱ ዘየድሊ መኣዝን ምስሓት ከምፅእ ስለ ዝኽእል እዚ ሰራዊት ተሰኪምዎ ኣሎ። ሰራዊት ንፉዕ ድዩ፣ ሕማቕ ድዩ፣ ሓያል ድዩ፣ ድኹም ይኮነን ዘሎ፣ ካልእ ኣማራፂ ስለ ዘየለ እታ ሕድሪ እቲ ሰራዊት ተሰኪሙ የረክባ። እያ እታ ኣርእስቲ ኣብ መወዳእታ መጀመርያ ግዜ እውን ኣይመወሰደትን ነይራ። እዚ ግን ኣይኮነን። እዚ ባህጊ ብፅቡቕ ድልየት ኢልካ ክትዛረበሉ ትኽእል። ብኸምኡ ግን ዝውዳእ ነገር ስለ ዘይኮነ ናይ ሱዳን ቦታ ናቱ ጂኦፖለቲካዊ ገዳስነት ኣብ ግምት ኣቲኻ ከዓ ተጠማቲ ስለ ዝኾነ ናይ ኢድ ምእታው መፂኡ። እዚ ዝበሃል ዘሎ 10 ግዜ ዝዛረብሉ ኢማራት፣ ኢማራት ኢሎም ዝዛረቡ፣ ኢማራት እያ ከም ትገብር ዘላ። እዚ መስክሩለይ ዘድልዮ ጉዳይ ኣይኮነን። ብሊብያ እንታይ ይግብር ኣሎ? ብቻድ እንታይ ይግብር ኣሎ? ብሰንትራል ኣፍሪካን ሪፓብሊክ እንታይ ይግብር ኣሎ? ካብ ደቡብ ሱዳን ብኩርድፋንን ብኒል ኣዝረቕን እንታይ ይግብር ኣሎ? ብወገን ኢትዮጵያ እንታይ ይግብር ኣሎ? እንታይ እንታይ ዝስራሕ ዘሎ ኢልካ ዝዝረብ መስክሩለይ ዘድልዮ ጉዳይ ኣይኮነን። እቲ ዓቢ ሕቶ ዝመፅእ ግን ስለምንታይ ኢማራት? ሕጂ ንዓና ብፍላይ ስኽፍክፍ እዩ ዘብለካ። ኢማራት ከምዚ ትገብር፣ ስለምንታይ ኢማራት ከምዚ ትገብር ኣላ? ከምኡ ክትገብር ከም ተገብአ ነይሩ ክትርድኦ ኣይትኽእልና። ካልኦት ምናልባት ምናቶም ኣናብባ ከምብቦ ክእሉ ኾኑ። ንዓይ ክመፅኣሎ ከሎ ንመጀመርያ ግዜ 72 ንሸኽ ዛይድ ረኺቡ እዩ። 72 53 ዓመት ገይሩ ኣሎ ሎሚ ማለት እዩ። መጀመርያ ክትምስረት ኮላ ኢማራት እዩ። ሽዑ ተመስሪታ። ካብ ሽዑ ዝጀመረ ዝምድና እዩ። ክቡር ሰብኣይ፣ ክቡር ሰብ፣ ከምኡ ክቡር ትረክብን ኢኻ። ሎሚ ኢማራት ከምዚ ትገብር ኣላ ክብሉኻ ከለዉ ሸኽ ዛይድ ዘክር። ናይ መወዳእታ ምናልባት ኣብ 96 ኣብ ጀኔቫ እየ ረኺበዮ። መወዳእታ ዘይብሉ ዛንታ ክትነግር ትኽእል ኢኻ ብዛዕባ ሸኽ ዛይድ። ከምዚ ዝኣመሰለ ሃገር ኣብ መወዳእታ ኣብ ካብ በዓል ሱዳን ከምዚ ገይሩ ይኣቱ ስለምንታይ? ስለምንታይ ኢማራት ዝበሃል ዝመጽእ? ስለምንታይ ዝኾነ ሰብ እውን ኣብዚ እዋን ዝሓቶ እዩ። ኢማራት ኣላ ድያ የላን? እንታይ ትህብ ኣላ፣ እንታይ ትህብን ኣላ? ኣጽዋር በየን መጽእ ኣሎ? ድሮናት በየን መጽእ ኣለዋ? እዚ ካልኦት ኣብዚ ከባቢና ዘለዉ ዘጋጊ ዘሎ ስለምንታይ እዩ ከምዚ ዝኸውን ዘሎ ኢልካ ክትዛረብ ናይ ብሓቂ ኣብ ካልእ ኣርእስቲ ዘእቱ እዩ። ብኣጠቓላሊ ግን ቅቡል ኣይኮነን። ዝኾነ ሰብ ሎሚ ኢማራት ኢማራት ኢሉ ክሓሚ፣ ብፍላይ ምስ ናህና ተመክሮ ደሚርካ ደማሚርካ ክትሪኦ ከለኻ፣ እዚ ኣንበይ ምኾነን። ከምዚ ዝማዕበለ ዝምድና፣ ከምዚ ዝማዕበለ ፈጺምካ እቲ ዓበይቲ ዓበይቲ ነገራት ኣብ ኢማራት ዝገበሮ ሸኽ ዛይድ፣ እዚ ኢልካ እውን ክትጽብጽቦ ኣይትኽእልን ኢኻ። ሕጂ ናብ ከምዚ ዝኣመሰለ ደረጃ ወሪዱ እቲ ኩነታት እሞ፣ ኢማራት ከምዚ ትገብር ኣላ፣ ኢማራት ከምዚ ትገብር ኣላ ክበሃል ከሎ፣ በየናይ መንገዲ ተጠዓዕሞ? ኣብ ሊብያ ዘሎ ምትእትታው ካልእ ዛንታ እዩ። ኣብ ቻድ ዘሎ ምትእትታው መወዳእታ ይብሉን። እዚ ናይ ኢትዮጵያ ፈደራል ከምዚ ገይሩ ፕሮስፐሪቲ ገይሩ ዝብለካ ዘሎ ናይ ፕሮስፐሪቲን ናይ እንታይ ክትብሎን ኣይኮነን። ኣብ መወዳእታ በየናይ ሓደ መለክዒ ንብዙሓት ዘይፈልጡ መንቅሒ ክኸውን ኣነ ዝብሎ፣ ሓደ ሰብ ወይ ሓደ መንግስቲ ንኣብነት ስዌዝ ካናል ወይ ድማ መትረብ ስዌዝ ይቋጻጸር፣ ዓብዪ ወደብ ገብር ኣብኡ፣ ጅዳ ይቋጻጸር፣ ፖርት ሱዳን ይቋጻጸር፣ ሑደይዳ ይቋጻጸር፣ ጅቡቲ ይቋጻጸር፣ ዓሰብ ይቋጻጸር፣ ዓደን ይቋጻጸር፣ በርበራ ይቋጻጸር፣ ክሳብ ዳሬ ሰላም ይኸይድ። ከምዚ ዓይነት ሕልሚ ናይ ሓደ ገጂፍ ኤምፓየር ናይ ወደባት ክትምስርት እንድሕር ትሓስብ ኮይንካ እንታይ ትገብር? ዝተፈላለየ ኣጋጣሚታት፣ ክሊማ፣ ናይ ክሊማ ለውጢ፣ ናይ ክሊማ ለውጢ ዝበሃል ኣብዚ ድግስ፣ ኣብቲ ድግስ፣ ኣብቲ ድግስ፣ ኣብቲ ድግስ ቢልዮናት ትወፅእ። እዘን መንግስታት ኣብዚ ከባቢና ዘለዋ ዝወስድኦ ቢልዮናት ካብ ኢማራት መወዳእታ ይብሉን። ኣብኡ ዝቐርቡ ኣጀንዳታት ብዝርዝር ኣቲኻ ክትሪኦም፣ ካብ ተጥቢዕ ጀሚርካ ክሳብ ዝተፈላለየ ናይ መለኮት ፕሮግራማት ኣብዚ ከባቢ ንምክያድ፣ ቀይሕ ባሕሪ፣ ወሽመጥ ዓደን ብፍላይ ኣብዚ እዋን እዚ ንሶማል፣ ንሰቆጥራ ኣቲኻ ክትሕዝ፣ ንዓደን ተቆጻጺርካ ክትሕዝ፣ ነቲ ወሽመጥ ዓደን ዝበሃል ወይ ጋልፍ ኦፍ ኤደን ዝበሃል ትቆጻጸር ምእንቲ ኣብ በርበራ ሰራዊት ከተቕውም፣ ኣብ በርበራ መዓስከር ክትገብር፣ ክሳብ ዳሬ ሰላም ክትከይድ፣ ሞምባሳ፣ ላሙ ክትቆጻጸር፣ ሞቃዲሾ ክትሕዝ፣ ከምዚ ዓይነት ኣተሓሳስባ ከምጾ ዝኽእል ሓደጋ ቀሊል ኣይኮነን። ብተፈላለየ ምኽንያታት ወደባት ከነማዕብል፣ ወደባት ከነማዕብል፣ ወደባት ተማዕብል ሰብ የብሉን ድዩ እቲ መሬት? መንግስታት የለዋን ድየን? ህዝብታት የለውን ድዮም? ናታቶም ወደባት ከማዕብሉ ዝኽእሉ፣ ናቶም ኢንዱስትሪ ከማዕብሉ ዝኽእሉ፣ ናቶም ትሕተ ቅርፂ ኮፍ ከብሉ ዝኽእሉ ኣይክእሉ የለውን ድዮም? ማእለያ ዘይብሉ ዛንታ እዚ ኢልካ ክትፅብፅቦ ትኽእል። ከምዚ ዓይነት ሕልሚ ሒዝካ እዚ ብሱዳን ዝግበር ዘሎ ምትእትታው ካብኡ ዝወፀ ኣይኮነን። ናይ ሊብያ፣ ናይ ቻድ፣ ናይ ሰንትራል ኣፍሪካን ሪፓብሊክ፣ ናይ ሱዳን፣ ናይ ደቡብ ሱዳን ደሚርካ ነዚ ዕላማ እዚ ኣብ ቀይሕ ባሕሪ ዘሎ ኣጀንዳታት መወዳእታ የብሉን። ኣብ የመን ትማሊ እተገብረ ሕልኽልኽ በዚ ኢልካ ክትፃባፀቦ እውን ትኽእል ነገር ኣይኮነን። ሕጂ ኣብ ከምዚ ዝኣመሰለ ኩነታት እዚ ኩሉ ዝግበር ዘሎ ንኢማራት ዝውክል ኣይኮነን። ኢማራት ወኪል ናይ ካልኦት ኮይና እያ ትሰርሕ ዘላ። ንኢማራት ዝውክል ኣይኮነን ብዝኾነ ይኹን መገዲ። እዚ ኸይድ ዘሎ ከዓ ናይ ብሓቂ ብፍላይ ኣብ ሱዳን ዘተሓሳስብ እዩ። እዘን 10 ግዜ ዝመፃ ዘለዋ ድሮናት መፅአን ኣብ ኣዲስ ኣበባ ተራጊፈን፣ ኣብ ደብረ ዘይት ተራጊፈን፣ ኣብ ባህር ዳር ተራጊፈን ከምዚ ገይረን ዝብል ዘሎ ካበይ ዝመፃ እየን እዚኣተን? መን እዩ ደምፀን ዘሎ? መዓልቲ መዓልቲ ዝራገፍ ዘሎ ፅዋር ኣብዚ መፂኡ፣ ቦምባ በዚ መፂኡ፣ ናይ ነፈርቲ ከምዚ መፂኡ ዝበሃል ካበይ መፂኡ? ሰብ ኣይርእን ኣሎ፣ ዓይኑ ተዓሚቱ ይኮነን ዝኸይድ ዘሎ። ንምንታይ ከ? ናይ የመን ዘርዚርካ ክትዛረበሉ ርእሱ ዝኸኣለ ርእስቲ እዩ። ናይ ሊብያ ንበይኑ ዝኸኣለ ርእስቲ እዩ ትዛረበሉ ትኽእል። ናይ ቻድ ካልእ ገጅፍ ኣርእስቲ እዩ። እዚ ኩሉ ዝኸይድ ዘሎ ብድሕሪት ንዑ ድርኹ ሓይልታት ኣለዉ። ካብ ነዊሕ ግዜ ክዋስኡ ዝጸንሑ፣ ቀዲመ ጠቐስክዎ ናይ ተጥቢዕ፣ ናይ ምስካን፣ ናይ ዘይምስካን ዝበሃል ኣጀንዳታት ኣብዚ መወዳእታ እዋን ብፍላይ ኣብ ኣሜሪካ ምስ ናይ ትራምፕ ምምጻእ ክጓየየሉ ዝጸንሐ ጉዳይ እዚ እዩ። ነዚ ቦታ፣ ነዚ ከባቢ እዚ ብምሉኡ ናይ እስራኤል ምቁጽጻር ከም ዝህልዎ ከተረጋግጽ ምእንቲ ባይታ መድሚድካ ክትጸንሕ ክትክእል ኣለካ። ኣብዚ ትማሊ ንዛረበሉ ነበርና፣ ፈደራል ከምዚ ኢሉ፣ ሓደ ከምዚ ኢሉ ዝበሃል ዘሎ፣ መን እዩ እቶም ቀንዲ ደገፍቲ ኢሉ ዝምጉተሎም? ፈደራል ይኹን ፕሮስፐሪቲ፣ እስራኤል ቁጽሪ 1፣ ቁጽሪ 2 ኢማራት፣ ፈረንሳ ሳልሰይቲ፣ ኣሜሪካ ራብዐይቲ። እዚአን እየን እተን ቀንዲ ኣለዋ ኢለን ዘብላ ዘለዋ ኣብዚ እዋን እዚ። እንታይ እዩ ረብሓታቶም እዞም ሓይልታት እዚኣቶም? ኣብ ወሽመጥ ዓደን እንታይ እዮም ክገብሩ ደልዩ? ስለምንታይ ናይ ሶማሊላንድ ጉዳይ ንበይኑ ኣጋዊሖም ኣቕርብዎ ኣለዉ? ኣብ ውሽጢ ሶማልያ ዝግበር ዘሎ ምትእትታዋት ንምንታይ ዕላማ እዩ? ኣብ የመን ዘሎ ኩነታት ከ ናበይ ገጹ ከምርሕ ይኽእል? እንታይ እንታይ እዩ ድምሩ ምስቲ ኣብ ከባቢ ዘሎ ኩነታት? እዚ ናይ ቀይሕ ባሕሪ ዝበሃል ናይ ወደባት ሑደይዳ፣ ዓሰብ፣ ፖርት ሱዳን፣ ጀዳ፣ ስዌዝ፣ ንምንታይ እዩ እዚ ኩሉ ዝመጽእ ዘሎ? ናይ ብሓቂ ኸ ካብኡ ናይ ኢማራት ረብሓ እንታይ እዩ? ኢማራት ረብሓ ናይ በይና እንታይ ትገብረሉ ናብኡ መጽያ? ካልእ መዓልቱ ረኺቡ ዝዝረበሉ ጉዳያት ኣሎ። ብኣጠቓላሊ ግን ናይ ሱዳን ኩነታት ክንሪኦ እንድሕር ኮይና ኣብ ኮንቴክስት፣ ኣብ መቓንኡት ኢና ክንሪኦ ምእንቲ ኣብ ውሽጢ ከምዚ ዝኣመሰለ ኩነታት ዝምዕብል ዘሎ ኩነታት እቲ ፍታሕ ብቐሊል ክመጽእ ዝግብኦ ዝነበረ ስለምንታይ ተናዊሑ ግዜኡ? ስለምንታይ መመሊሱ ዝተሓላለኽ ዘሎ? ስለምንታይ UN ኣብ ዘየድልዮ ጉዳያት ኣቱ? ስለምንታይ ሎሚ ናይ ሱዳን ጥሜት ልዕሊ ካልእ ጥሜታት መጀመርያ ኮይኑ ኣብ ዝኾነ ናይ UN መግለጺታት ኣብ ሱዳን ዘጋጥም ዘሎ ጸገም፣ ኣብ ሱዳን ዘብል ዘሎ ሽግር ክንዓርቀኩም እናበልካ መሊስካ ነቲ ጉዳይ ከተናውሕ፣ ነቲ ሽግር መን ዝዕረቕ ኣሎ? እንታይ እቲ ምዕራቕ? ኣብ ምንታይ እቲ ምዕራቕ ዝመጽእ? ንምንታይ ምዕራቕ ክግበር ድለ ኣሎ? ኣርእስታት ኣለዉ ነቲ ምዕራቕ ዘድልዩ፣ ዋላ ናይ ክልተ ሰባት ሽግር እዩ እሞ ንዕኡ ክንፈትሖ እየ እቲ ዕላማ መወዳእታ። ምዕራቕ ከ የድሊ ድዩ? ናይ ብሓቂ ንምዕራቕ ተዳለወ መደብ ከሎ ድዩ? ኢልካ ብዙሕ ሕቶታት ከተልዕል ትኽእል። ዜርካ ዜርካ ግን ናብቲ ቀዲመ ዝበልክዎ ናይ ሱዳን ሽግር ሓደ ካብ ጂኦፖለቲካዊ ሽግራት ናይዚ ከባቢ ኮይኑ፣ ሱዳን ከም ቀዳማይ ታርጌት ስለ ተወስደ እምበር ሱዳን ንበይኑ ኣይኮነን። ኣብዚ ከባቢ ከም ታርጌት ተወሲዶም ዘለዉ ብዙሓት ሓይልታት እዮም። ከምኡ ስለ ዝኾነ ኣእዳውና ጣሚርና ክንዕዘብ ስለ ዘይብልና፣ ኩሉ ኣብዚ ከባቢ ዘሎ እውን ኣእዳዉ ጣሚሩ ክዕዘብ ስለ ዘይብሉ ኣበርክቶ ክገብር ክኽእል ኣለዎ። ኣበርክቶ ማለት ግን ካብ መረዳእታን ካብ ፍሉጥ ገምጋምን ንኹሉ ቅቡል ዝኾነ ክጅምር ስለ ዘለዎ ብኸምዚ ዓይነት መገዲ ኢና ንሪኦ ንሰርሓሉን። ካልኦት ገፋሕቲ ርእስታት ከተርእር ትኽእላ። ናይ ሱዳን ሽግር ግን ብዚ ሕጂ ዘለዎ ናይ ቅልውላው ደረጃ ጥራይ ዘይኮነ፣ ሱዳን ኣካል ናይዚ ዘባ እዚ ስለ ዝኾነ፣ እዚ ጎደቦ ንብሎ፣ ናይ ሱዳን ርግኣት ዝህልዎ ኣበርክቶ ቀሊል ነገር ኣይኮነን። ብተዛማድነት ምስዞም ገልጾም ዝጸናሕኩ ርእስታት ከኣ፣ ናይ ሱዳን ርግኣት ነዚ ከባቢ ጥራይ ዘይኮነ፣ ንኪኖ እዚ ከባቢ እውን ዓቢ ኣበርክቶ ክህልዎ ስለ ዝኽእል፣ ኣብዚ ሕርያ ኣይኮነን። ባህ ኢሉኒ ባህ ኣይበለንን ኣይኮነን። ኩሉ ክዋስኣሉ ዘለዎ እዩ። ከምዚ ዝኣመሰለ ሓደጋ እናንጸላለወ ከሎ፣ መመሊሱ እናተሓላለኸ፣ መዓልቲ እናመጠጠ እናመጠጠ ከይድ ከሎ፣ እናተመሓላለኸ ዝኸይድ ዘሎ ሽግር ትም ኢልና ክንዕዘብ ሕርያን እዩ። ስለዚ ናይ ሱዳን ጉዳይ ብዕምቆት ክንርድኦ ክንክእል ኣለና። ቀጻሊ ክንከታተሎ ኣለና። ኣየነይቲ ነፋሪት ካብ ዱባይ ተበጊሳ፣ ካብ ኣቡደቢ ተበጊሳ፣ እንታይ ጽዒና መጽያ፣ ከመይ ገይራ ተራጊፋ፣ ኣበይ ተራጊፋ፣ ኣብ ሊብያ ኣበይ ተራጊፋ፣ ብሊብያ ዝኣቱ ዘሎ ንብረት፣ መኻይን፣ ኣጽዋር እንታይ ይመስል፣ ብቻድ ዝመጽእ ዘሎ፣ ዝራገፍ ዘሎ ኣድረ፣ ጉልባብ ናይ ረድኤት እናገበርካ ናይ UN ኣብኡ ዝግበር ዘሎ ምንቅስቓሳት፣ እዞም ካልኦት በብኸባቢኡ ዝኸዱ ዘለዉ ምንቅስቓሳት ካብ ዓይኒ ዝኾነ ተዓዛባይ ስዉራት ስለ ዘይኮኑ፣ እዚ እናረኣና ትም ክንብል ኣይግባእን እዩ እሞ፣ ናይ ሱዳን ሽግር ኣብ ምፍታሕ ኩሉ ኢደ ኢድካ ክብል ክኽእል ኣለዎ። ሕራይ፣ ክቡር ፕረዚደንት፣ ናብ ዘቤታዊ ኩነታት ክንሰግር ኢና። ናብ ሃገራዊ መደባት ልምዓት ክንሰግር፣ ኣብ ትሕቲ ዝኾነ ኩነታት ቅድሚ ኩሉ ዝስራዕ ቀዳምነትና መኸተ ልምዓት ምዃኑ ገሊጽካ ነይርካ። ሃገራዊ መደባት ልምዓት በብጽላቱ ብተወሳኺ ድርኺት ኣድማዕነቱ ንምሕያል ኣብ ካልኣይ መንፈቕ ናይ 2025 ዝብገስ ኣብ ሽዱሽተ ዞባታት ዝተኸፋፈለ ሰፊሕ ውዳበ ሱታፈ ህዝቢ ኣበርክቶ ዝገብረሉ መደባት ተታሒዙ ከም ዘሎ ሓቢርካ ነይርካ። ብዛዕባ እዚ መደባት እዚ እንታይ መብርሂ ትህበና? እቲ ኣርእስቲ ኣዝዩ ገፊሕ እዩ። እቲ ከነተኩረሉ ዘለና ግን እቲ ቀዳምነታት ዝበሃል እዩ። ሕጂ ከድና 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 ብዙሓት መደባት ከነተግብር ጸኒሕና ኢና። ተዓወቱ ዘይተዓወቱ፣ ከበድቲ ፈኮስቲ ኢልና ክንሰርዖም ንኽእል፣ ግን ኣተኩሮ ከድልየና እዩ፣ ፎካስ ከድልየና እዩ። ነዚ ዓመት እዚ፣ መወዳእታ ናይዚ ዓመት እዚ፣ ንዓመታ ኣብ ቀዳማይ ክፋሉ፣ ካልኣይ ክፋሉ፣ ቀጻሊ ቀጻሊ መደባትና ከነነጽር ይግባኣና እዩ። ዝሓለፈ ተመክሮ እተመሃርናሉ ነገር ብውሑድ ውሑድ ኣይኮነን። ስለዚ መጀመርያ ኣብ ቁጠባና ዘተኮረ ገጂፍ መደባት ወይ ድማ ኣድህቦ ክንህብ ስለ ዘለና፣ ቁጽሪ ሓደ ዝመጽእ ምኽዕባት ወይ ድማ ምዕባይ ፍርያትና፣ ናይ ሕርሻ ፍርያትና ብኹሉ መልክዓቱ። ሓደ ክልተ ኢልካ ኣእካል ከተምጽእ ትኽእል፣ ኣግራብ ዝተፈላለዩ ፍሬታት ክመጽእ ይኽእል። ነዞም ናይ ሕርሻ ምህርቲ እዚኣቶም ከመይ ጌርና ኢና ነተግብሮም? ኣብ ዝሓለፈ ዓመታት ኣብ ምኽዕባት ስርናይ፣ ስገም፣ ዕፉን፣ መሸላ፣ ኣእካል ኢልካ ጸብጺብካ ጸባጺብካ ኣብኡ ዝህልወና ናይ ምፍራይ ናይ ምህርቲ ዓቐን ብዓይነትን ብዓቐንን ገጅፍ ክኽእል ኣለዎ። እዚ ኸዓ ተለካዒ ብዝኾነ መንገዲ፣ ከይተለክዐ ዝኸውን ኣብኡ ከሎ ብስምዒት ትገብሮ ነገር ኣይኮነን። ናብ ከምዚ ዝኣመሰለ ገጀፍቲ መደባት ዝድርኽ እንታይ ኣሎና እንድሕር ኢልና ግን፣ እቲ ክህሎት፣ እቲ ፖተንሻል ዘለና ኣዝዩ ገዚፍ እዩ። ነዚ መደባት እዚ ከነተግብር ዘለና ዕድል ብጣዕሚ ገጂፍ እዩ። ናይ መሬት ጸገም የብልናን፣ ናይ ማይ ሽግር የብልናን። ካልኦት ዝተፈላለዩ ምስ ቴክኖሎጂን ምስ ሕርያን ዝተኣሳሰሩ ሽግር የብልናን። ከነዕብዮም እንድሕር ኮይንና ኣእካል ንብሎም ሓደ ብሓደ ዘርዚርና እንታይ እንታይ ክንገብር ንኽእል፣ ናብኣቶም ኣበይከ ብኸመይ ኣገባብከ ዝበሃል ጉዳይ ዝርዝራቱ ኣለዎ። ኣብዚ ግዜ ክንወስድ ኣይድልየናን እዩ። ካብኡ ናብኡ ከም ኣብነት ወሲድና ሰፋሕቲ ናይ ጡጥ መደባት ከነተኣታቱ ኢና ካብ ዝበሃል ነዊሕ ገይሩ። ፈተነታት እውን ኣብዝን ኣብዝን ነይሩ። ሓድሽ ሕጂ ዝጅምር ዘሎ ኣይኮነን። ኣብ እዋን መግዛእቲ ዝነበረ እውን እዩ። ኣበይ ኣበይ ከባቢታት ኢና ጡጥ ከነፍሪ ንኽእል? ጡጥ ምፍራይ ጥራይ ኣይኮነን፣ ጥረ ጡጥ ክንሸይጥ እውን ኣይኮነን። ኣብ መወዳእታ እቲ ዕላማ ጡጥ ናብ ቅጥኒ፣ ካብ ቅጥኒ ናብ ዓለባ፣ ካብ ዓለባ ናብ ኣልባሳት ከነሰጋግሮ ክንክእል ስለ ዘለና፣ ብግዜ እናግፋሕናዮ እናግፋሕናዮ ክንከይድ ንኽእል። ኣበይ ኢና እቲ ጡጥ ንዘርኦ? እቲ ምሩፅ ቦታ ከርከበት ኢልና እንድሕር ተዛሪብና፣ ኣብ ከርከበት ክንደይ ዝኣክል ስፍሓት ኣሎ? ከርከበት ጥራይ ንበይኑ ኣይኮነን፣ ጉልቡብ ኣሎ፣ ተኽላይ ኣሎ፣ ኣስራይ ኣሎ፣ ዝተፈላለዩ ካልኦት ከባቢታት ኣለዉ። ንምፍራይ ጡጥ ዝሰማምዑ ከባቢታት ዝበሃሉ። ተሰነይ ዓሊ ግድር ንበይኑ ኣይኮነን። ተሰነይ ዓሊ ግድር ምናልባት መፈተኒ እዩ ነይሩ። ስለዚ ጡጥ ኢልና እንድሕር ንዛረብ ኣሊና ኮይና፣ ብገፊሕ ክነተኣታትዎ እንድሕር ኮይና፣ ብንኣሽቱ ፕሮጀክታት ንጀምር፣ እናዕበይናዮም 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 ምህርትና እናዕበይና ክንከይድ ክንክእል ኣለና። ንኣብነት ቃንጫ ሽኮር ኢልና ክንዛረብ ንኽእል፣ ናቱ መገዲ ኣለዎ። ብቐንዱ ግን ኣብ ኣእካል ዝበሃሉ፣ ጥረታት ዝበሃሉ፣ ጥረ ዘይቲ ዝበሃሉ፣ ኩሎም ዓይነት ፍረታት፣ ኩሎም ዓይነት ኣሕምልቲ ሓደ ብሓደ ዘርዚርና ሰሪዕና፣ እዚኦም ምህርቲ ናይ ሕርሻ እዚኣቶም ብዓቐን እናዕበይናዮም እናዕበይናዮም ክንከይድ ንክእል ኣለና። ከምቲ ቀዲመ ዝጠቐስክዎ ናይ መሬት ጽበት፣ ናይ ማይ ሽግር ዝበሃል እውን ስለ ዘይብልና ማለት እዩ። ነዚ ክንገብር እቲ መደባትና ከነጻፍፎ ክንክእል ኣለና። ዓመት ብዓመት ክሳብ ክንደይ ከነኻዕብቶ ወይ ከነዕብዮ ንኽእል፣ ከክንደይ ወፍሪ ከድልየና እዩ፣ እንታይ እንታይ እዩ ጸጋታት ዘድልየና ዝበሃል ናቱ ዝርዝራት መወዳእታ የብሉን። ብጂኦግራፍ፣ ብቦታ፣ ብዓይነት ቡቕሊ እንታይ ክግበር ከም ዝከኣል ዝርዝራቱ ሰፊሩ ስለ ዘሎ ማለት እዩ። እዚ ነቲ ምኽዕባት ዝበሃል እዩ፣ ምዕባይ። ክሳብ ሕጂ ዘይተንከፍናዮ፣ ብዙሕ ግዜ እውን ተዘርበሉ ናይ ባሕሪ ሃብትና እዩ። ናይ ባሕሪ ሃብትና ዘይተንከፍናዮን ክሳብ ሎሚ ክንደይ ሽሕ ቶን ኣብ ዓመት ንገፍፍ ካብቲ ዘለና ዓሳ። ማይግሬቶሪ መብዛሕትኡ ካብ እንዳ ውቅያኖስ ዝመጽእ እዩ። ኣብ ገማግምናን ኣብ ማያትናን ዘሎ በዝሕ ካብ ኣብ ካልእ ከባቢታት ናይ ቀይሕ ባሕሪ ዘሎ። እዚ ጸጋታት እዚ እናሃለወ እንከሎ ብግቡእ ከነማዕብሎ ኣይከኣልናን። ተገብረ ፈተነታት ክሳብ ሕጂ መራኽብ ተምጽእ፣ ክንደይ ትገፍፍ፣ ናይ ዕዲ፣ ናይ ጢዖ፣ ናይ ገልዓሎ ማርሳታት ተመስሪቱ፣ መስርሕ በረድ ዘለዎ፣ መዘሓሓሊ ዘለዎ፣ መኸዘኒ ዘለዎ የለን። ሎሚ መሪቱ እዩ እቲ ከባቢ ከይድካ ክትሪኦ። ኣብኡ ዘሎ ኣገልግሎታት መሰረታዊ ናይ ማይ፣ ናይ ኤሌክትሪክ፣ ናይ መጓዓዝያ፣ ናይ መሳለጥያታት ዝበሃል ስለ ዘየለ፣ እቲ ክህሎት ግን ኣሎ። ክሳብ ሕጂ በቲ ሽዑ በቲ ቀደም ተገብረ ገምጋም ማለት እዩ። ስቶክ ኣሴስመንት ክግበር ከሎ ካብ 80,000 ክሳብ 120,000 ቶን ይበጽሕ እዩ እቲ ዘሎ ክህሎት ይበሃል ነይሩ። በብዓይነቱ ዝበዝሕ ምናልባት ሃይ ቫልዩ ከይከውን ይኽእል፣ ግን ብድምር ክሳብ ክንድኡ ዝኸይድ ነይሩ። ዓመት ዓመት ክንደይ ክንገፍፍ ክኢልና ኢልና ብዙሕ ክንዛረብ ንኽእል ኢና። ናብኡ ናብ ታሪኽ ምምላስ ግን ዘድልየና ስለ ዘይኮነ፣ ከም ብሓድሽ እቲ ዝድለ ትሕተ ቅርጺ ተዋዲዱ፣ ዘድሊ ናይ ኤሌክትሪክ ኣገልግሎት ተማሊኡ፣ ናይ ማይ ኣገልግሎት እውን ስለ ዘየጸግመና፣ ነቲ ፍርያት ከነዕብዮ ክንክእል ኣለና። ድምር ናይዚኦም ናይ ሕርሻን ናይ ሃብቲ ባሕርን ጸጋታትና እናዕበናዮ፣ እናዕበናዮ፣ እናዕበናዮ ንኸይድ፣ ቁጠባ ማለት ይዓቢ ኣሎ። ቁጠባ ይዓቢ ኣሎ። በቲ ቀዲመ ዝጠቐስክዎ ምናልባት ተደጋጋሚ ክዝረበሉ ዝጸንሐ ውሕስነት መግቢ፣ ውሕስነት መግቢ ከምዚ ካብ ኢደይ ናብ ኣፈይ ጥራይ ክበልዕ እየ ማለት እዩ። ኣብ መወዳእታ ውሕስነት መግቢ ከም ፍልስፍና እውን ተቐቢልና ኣይንፈልጥን ኢና። እዝን ከምዝን ዝኣመሰለ ኣተሓሳስባ ዘይኮነ፣ ዕብየት ናይ ምህርትና ኣብ ሕርሻታት ዝተፈላለየ፣ ኣብ ናይ ሃብቲ ባሕሪ ልክዕ ከምኡ፣ ነዚ ከነዕብዮ ክንክእል ኣለና። መሬት ኣለና፣ ማይ ኣለና ኢልና ንዛረብ ኣለና፣ ግን ንባህጊ ኣይኮነን፣ ብግብሪ ብኣሃዛት ክንገልጾ ክንክእል ስለና፣ ዳታና ኣኪብና እዝን እዝን እዩ መስል እቲ ስእሊ። ጽቡቕ እምበኣር እንታይ የድልየና? ቅድም ቀዳድም ነቲ መሬት ኣለና ንብሎ ዘለና ክንፍውሶ ክንክእል ኣለና። ሕጂ እቲ ናይ ፍወሳ ኣርእስቲ ዝበሃል ካችመንት ወይ ድማ ናይ ትሕዝቶ ናይ ካችመንት ትሪትመንት ዝበሃል ፍወሳ ማይ ኩዖ፣ ማይ ኩዖታት፣ ማይ ኩዖ ብባህጊ ኣብዚ መሬት ኣሎ፣ ክንድዚ ሰፊሕ መሬት ኣሎ፣ ብዚ ስቡሕ መሬት ኣሎ ኢልካ ትዛረብ ኣይኮነን። ኣብ መወዳእትኡ ነቲ ፍወሳ እንታይ እንታይ የድልዮ? ንዕኡ ዘድልየካ ዳታ ክትእክብ ክትክእል ኣለካ። ናይ ጂኦግራፊያዊ ሓበሬታ ጉዳይ እዩ። ካርታታት ኣሎ፣ ጂኦሎጂያዊ ሓበሬታ ኣሎ፣ ናይ ክሊማ ሓበሬታ ኣሎ፣ ናይ ሓመድ ሓበሬታ ኣሎ፣ ዝተፈላለዩ ናይ ጠሊ ዝምልከቱ ሓበሬታታት ኣለዉ። ቆላታት ክትብል ትኽእል ኢኻ፣ ናይ ምዕራብ፣ ናይ ምብራቕ፣ ከበሳታት ኢልካ ክትዛረብ ትኽእል ኢኻ። ኣጻድፍ ምዕራባውን ምብራቓውን ኣጻድፍ እውን ኣሎ። እዚ ክፍወስ ክኽእል ኣለዎ። ክፍወስ እንድሕር ኮይኑ ኸዓ ማይ ኩዖ ብማይ ኩዖ፣ ማይ ኩዖ ኣብ ሓውሲ ማይ ኩዖ ብታሕተ ደረጃ ወሪዱ ክፍወስ ክኽእል ኣለዎ። ምፍዋስ እንታይ ማለት እዩ? መወዳእትኡ ከትርታት፣ ትሕተ ቅርጺ ንዑ ዝኸውን ዛላታት፣ እንተላይ ምግራብ ደሚርካ ማለት እዩ። ብዓቢኡ ግን ነቲ ሃብቲ ማይ ከነኻዕብቶ ክንክእል ዘለና ራህያታት በል፣ ሓጽብታት በል፣ ንኣሽቱ፣ ማእከሎት፣ ዓበይቲ ብሰፊሕ ድሮ ኣብታ ሃገር ተተግቢሮም ዘለዉ ውሑዳት ኣይኮኑን፣ ግን ክዓቢ ክኽእል ኣለዎ። ንዛላታትን ንኸትርታትን ዝምልከት ከኣ ነባሪ ቅርጽታት እናቐመጥና ነቲ መልክዕ መሬት ክንቅይሮ ክንክእል ኣለና። ማይ ሃሪሙ ሎሚ ንብዙሓት ዝብሉ ኣብነት ተሰነይ ጌድካ ረኣያ ጋሽ ከመይ ከም ትኸይድ ኣላ፣ ሒዝዎ ዘሎ፣ ሓጺብዎ ዝኸይድ ዘሎ ሓመድ ረኣዮ። ንዕኡ ኣብ መወዳእታ ኣብ ምቁጽጻር ደረጃ ኣቲኻ ክትጥቀመሉ ክትክእል ኣለካ። ይትረፍ ንልሙዕ መሬት፣ ንዘይለምዐ መሬት እውን እስትንፋስ ህይወት ዝህብ ሃብቲ እዩ። ኣይተቆጻጸርናዮን ኣይከኣልናዮን፣ ዘጣዕስ ነገር የብሉን። ሕጂ ግን ብሃገር ደረጃ ኣብ ኩሎም እዞም ዝተጠቕሱ ቆላታት፣ ከበሳታት፣ ኣጻድፍ ዝህሉ ቅርጽታት ዓመት ብዓመት፣ ዓመት ብዓመት እናተተግበረ ኣብቲ ዝለዓለ ደረጅኡ ክበጽሕ ምእንቲ፣ እቲ ዝኣክል መሬት ኣለና ዘይኮነስ፣ ኪኖ እቲ ክንሕዞ እንኽእል መሬት ክንሕዝ ንኽእል ኢና። መናድቕ እናሰራሕና፣ ከትርታት ብፕሪካስ እናሰራሕና፣ ብእማን እናሰራሕና ክነብሎ ንኽእል ኢና። ስለዚ ብሚሳላዊ ኣጠማምታ ኣብ ሓደ እዋን ንማይ ኩዖታትና 100 ካብ 100 ተቆጻጺርናዮ ኣለና። ኣብዚኣ ንእሽቶ ኮረር ትብል ማይ ኣላ፣ ኣብዚኣ ወሓይዝ ኣሎ፣ ዕብይ ዝበለ፣ ኣብዝን ከምዝን ከምዝን ዘሎ ብምሉእ ተቆጻጺርናዮ ኣለና ኣብ ንብለሉ ደረጃ ክንበጽሕ ምእንቲ፣ ነዚ ናይ ሕርሻዊ ምህርትን ሃብቲ ባሕርን ከነኻዕብት ኣለና ንብሎ ዘለና፣ እታ ቀዳመይቲ ስጉምቲ ምሉእ ምቁጽጻር ናይ መሬትናን ማይ ኩዖታትናን እዩ። እዚ ሓመድን ማይን ኣበይ ይኸይድ ዝበሃል ድሕሪኡ ክስርሓሉ ይኽእል እዩ። ኣብ ጎላጉል ብፍላይ ኣብ ምብራቕን ኣብ ምዕራብን ዘሎ ጎላጉል ምሉእ ብምሉእ ዘይተንከፍናዮ ዘለና፣ ናብኡ ዘለና ኣድህቦ እውን ምስዚ ናይ ማይ ኩዖ ፍወሳ ተባሂሉ ተኣሳሲሩ ዘሎ ብደቀቕቲ ዳታ ተዘርዚሩ ኣብዚ እዚ ንግበር ከኣል እዩ ተባሂሉ ክስርሓሉ ክኽእል ኣለዎ። ስለዚ እታ ቀዳመይቲ ስጉምቲ ናብ ምኽዕባት ምህርቲ ኢልና ክንዛረብ ድሉው ንዘሎ ድሉው ኣሎ። ነቲ ዘይተዳለወ ግን ዝበዝሐ ስለ ዝኾነ ንዕኡ ከነዳልዎ ክንክእል ስለ ዘለና ነዚ ዝምልከት ዝርዝራዊ ውጥን ኣሎ። ትግባሪኡ ዓመት ብዓመት ኣብ ነፍሲ ወከፍ ዓመት ከኣ ኣብ ከክንደይ ኣዋርሕ እንታይ ይግበር ዝርዝራቱ ኣሎ ማለት እዩ። እዚ ምስ ገበርና ድሕሪኡ ኸ እታ ናይ ማይ ጉዳይ ኣትመጽእ። ማይ ዘይብሉ ዝኾነ ልምዓት ክገብር ኣይትኽእልን ኢኻ። ዝኾነ ሕርሻዊ ምህርቲ ከተዕቢ ኢልካ ዝሕሰብ እውን ኣይኮነን። ማይ ዘይብሉ ዝኸውን ኣይኮነን። እቲ ናይ ማይ መደብ ዝበሃል ምስዚ ናይ ማይ ኩዖ ፍወሳ ዝኸይድ ዓበይቲ ሓጽብታት ጥራይ ምግባር ዘይኮነ፣ ማእከሎትን ንኣሽቱን ሓጽብታት እውን ኣብ ኩሉ ከባቢታት ክህሉ ክእል ኣለዎ። ረሃያታት ግን ከነስተናዕቕ የብልናን። ብገፊሕ ኣውራ ኣብ ኣጻድፍ ናይ ምብራቕን ናይ ምዕራብን ዘሎ፣ ኣብ ጎላጉል ቅድሚ ምውራድካ ዘሎ ሰፊሕ ዕድላት እውን ክንጥቀመሉ ምእንቲ፣ ኣብኡ እቲ ዘድሊ ቅርጽታት ተቐሚጡ፣ ትሕተ ቅርጺ ማለት እዩ። ትሕተ ቅርጺ ናይ ማይ መእከቢ፣ ማይ ምእካብ ማለት ከኣ ኣብ ዲጋታትን ኣብ ሓጽብታትን ኣብ ራህያታትን ጥራይ ዘይኮነ፣ ትሕተ ባይታ ዘሎ ማይ፣ ናይ ባሕሪ ዘሎ ጨዋም ማይ ከይተረፈ፣ ረሳሕ ማይ ከይተረፈ፣ ንዕኡ ክንቆጻጸሮ ክንክእል ኣለና። ብጀካ እዚ፣ ንዝስተ፣ ንጽሬት፣ ንእንስሳ፣ ንሕርሻ ዝበሃል ማይ እውን ክንጥቀመሉ እንድሕር ኮይና፣ ኣብ ኣባጻጽሕኡን ኣብ ኣከፋፍልኡን ንዕኡ ዝኸውን ትሕተ ቅርጺ ከነዋድድ ክንክእል ኣለና። ድሮ ፓይሎት ፕሮጀክታት ኣካይድና ኣለና ኢልና ክንዛረብ ንኽእል ኢና። ኣብ መወዳእታ ግን ዝተዋህለለ ማይ ይብዛሕ ይውሓድ ብኸመይ እዩ ኣብ ኣገልግሎት ዝውዕል? ከመይ ጌርካ ተባጻጽሖ? ናይ መባጻጽሒ ስነ ስርዓት ወይ ድማ መርበብ ክህሉ ክእል ኣለዎ። መኸዘኒ፣ መዕረቒ ነጥብታት ክህሉ ክእል ኣለዎ። ከተማታት፣ ሓውሲ ከተማታት፣ ገጠራት ከይበልካ ማለት እዩ። እዚ ናይ ማይ ምዕቃብን ናይ ማይ ምውህላልን ኪንኡ ከይድካ ከተከፋፍለሉ ትኽእል ምሉእ ስርዓት ክህልወካ ክእል ኣለዎ። ኣብዚ ተደሚሩ ዝመጽእ እንታይ እዩ? መስኖ። ቴክኖሎጂ ናይ መስኖ ዝበሃል ሓደ ሓይሊ እዩ። ንሓንቲ ቡቕሊ፣ ንሓደ ናይ ሕርሻ መደብ በቲ ልምዳዊ ብነግሒ ይኹን ካብ ዝናም ተውፅኦ ማይ ብመስኖ ትጥቀመሉ ዓቐን ናይ ማይ ካብ 10 ሚእታዊት ንታሕቲ እዩ። ስለዚ ኣብቲ ካልእ ንቡር እዋናት ተውፅኦ ማይ ብዓፀፋ 10 ግዜ ክትጥቀመሉ ስለ ትኽእል፣ ማይ ምውህላል፣ ማይ ምብፅፃሕ፣ ማይ ምክፍፋል ጥራይ ዘይኮነ፣ ነቲ ማይ እውን ክትጥቀመሉ ምእንቲ፣ ብፍላይ ኣብ ሕርሻ ንምኽዕባት ናይ ምህርቲ፣ ኣብ ናይ ባሕሪ እውን ከምኡ ተመሳሳሊ ትጥቀመሉ እንተኾንካ፣ ነቲ ማይ በቲ ዝተረቓቐ ናይ መስኖ ቴክኖሎጂ ከተተኣታቱ። ስለዚ እቲ ናይ መስኖ ቴክኖሎጂ ድሮ ፓይሎት ፕሮጀክታት ተፈተኑ ኣለዉ። ባዕልና ዘመሓየሽናዮም ዝመሃዝናዮም እውን ኣለዉ ክበሃል ይከኣል። ካብ ናይ ደገ ቴክኖሎጂታት እናተጠቐምና እውን ነቲ ዝውህለል ማይ በብእዋኑ እናኻዕበትናዮ ንኸይድ ውህሉል ማይ ክንጥቀመሉ እንድሕር ኮይንና፣ ብሰፊሕ ክንጥቀመሉ ምእንቲ፣ ምስ ናይ ክሊማ ብልጫታትና እንተላይ ናይ መልክዕ መሬት ኣብ ዝበዝሕ ቦታታት ከም መደብ ዝተኣታቶ ዘሎ ሕጂ ምስ ናይ ማይ ምዕደላ ዝበሃል ዘሎ፣ ሞተሮ የድልየካ ድዩ? ፖምፓ የድልየካ ድዩ? ነቲ ማይ ክትጭንጓዓሉ ወይ ድማ ናይ መስኖ ቴክኖሎጂ ተኣታቲኻ ክትጥቀመሉ እንድሕር ኮይንካ ሞተሮ የድልየካ ድዩ? ማኪና የድልየካ ድዩ? ኣይኮነን። በሪኽ ቦታታት ኣሎ። ካብ በሪኽ ቦታ ናብ ለጠቕ ዝበለ ቦታ ኣውሪድካ ትረኽቦ ናይ ጸቕጢ ብልጫ ንዝኾነ ቴክኖሎጂ ናይ መስኖ የስርሕ ስለ ዝኾነ፣ መልክዕ መሬትና ክንጥቀመሉ ክንክእል ኣለና። ኩሉ ፍወሳ ኣካይድና፣ ዝኣክል ማይ ኣኪብና፣ ናይ ኤሌክትሪክ ኣገልግሎት እውን ኣብቲ ዝለዓለ ደረጃ እንድሕር ኣብጺሕናዮ፣ ነቲ ናይ ሃብቲ ሕርሻና ወይ ድማ ናይ ሕርሻና ፖተንሻል ናይ ምኽዕባት ዘለዎ ዕድል ገጂፍ ይኸውን ማለት እዩ። ነዚ ክንገብር ምእንቲ ግን ብዙሕ ግዜ ዝዝረበሉ ናይ ጸዓት፣ ናይ ኤሌክትሪክ፣ ጸዓትን ኤሌክትሪክን ኣይጀመርናዮን ኣይኣቶናዮን ዘለና ክሳብ ሕጂ። ጸዓትን ኤሌክትሪክን ናይ ሕርጊጎ ናይ 120 ሜጋ ነይሩ፣ ከምዚ ነይሩ፣ ኣብ ከምዚ ከምዚ ፈቲና፣ ኣብ ከርከበት ከምዚ ጌርና፣ ኣብ ሓደ ከምዚ ጌርና፣ ኣብ ከከባቢኡ ጀነሬተራት ኮፍ ኣቢልና ንሰርሕ ኣለና ኢልና ንዛረብ ንኽእል። እዚ ኣይኮነን ናይ ጸዓት መደብ። ናይ ጸዓት መደብና ብኣጠቓላሊ ኣብቲ ወረቐት እውን ተጠቒሱ ከም ዘሎ፣ ሓደ ሃገራዊ መርበብ ወይ ድማ ናሽናል ግሪድ ኣብ ሓጺር እዋን ክትገብር ዝከኣል ነገር ኣይኮነን። ንምሉእ ሃገር ዝሽፍነልካ መርበብ ወይ ድማ ርባብ ግሪድ ክትገብር ኣይከኣልን እዩ። ስለዚ ኣተሓሕዛና ብንኡስ ርባባት፣ ሚኒ ግሪድ ክኸውን ኣለዎ። ንኤርትራ ኣብ ክንደይ ሚኒ ግሪድስ ንኸፋፍላ? ብቁጠባዊ ኣገዳስነቱ፣ ብዳታ ተኣከበ ሓበሬታ፣ ኤርትራ ኣብ ክንዲዚኦም ሚኒ ግሪድስ ተኸፋፊላ ኣላ። ብክልሰ ሓሳባዊ ዘረባ ክትመጽእ እንድሕር ኮንካ፣ ንኣብነት ኣብ 12 ሚኒ ግሪድስ ድሕርና፣ 12 ማእከላት ናይ ቁጠባ ኣለዉና። ኣብ 12 ሚኒ ግሪድስ ወይ ድማ ንኡሳን ርባባት ናቶም ናይ ገዛእ ርእሶም ናይ መመንጨዊ ዓቕሚ ክህልዎም ክኽእል ኣለዎ። መመንጨዊ እንታይ ኢኻ ትጥቀም? መመንጨዊ ተርማል ረስናዊ ዝበሃል ብዲዝል ዝሰርሕ፣ ብተፈላለየ ነዳዲ ዝሰርሕ ማለት እዩ። ከምኡ ተኣታቲኻ የዋፃእካ ድዩ? ብኸምኡ ክትሰርሕ ይከኣል ድዩ? ዛጊት ኣብ ኢድና ዘሎ ዕድል ንሱ ስለ ዝኾነ ንዑ ንጥቀመሉ ኣለና። ኣብ መወዳእታ ግን ኣብዘን 12 ንኡሳን ርባባት ዝበሃላ ዘለዋ መበገሲ ዝኾነን ከም ታርጌት ምናልባሽ ነፍሲ ወከፈን 30 ሜጋ ተለወን ከ ኢልና ክንሓስብ ንኽእል። ኣብ ወረቐት ከነጻፍፎ ምእንቲ ናይ ኩለን ድምር 360 ሜጋ ኣለና መጀመሪ ኢልና ክንሓስብ ንኽእል። ኣብ ውሽጢ ነፍሲ ወከፍ ንኡስ ርባብ ግን ተርማል ኣሎ፣ ጀነሬተር ብነዳዲ ጌርካ ተስርሖ። እቲ ዝዓበየ ግን ማይግሬት ንገብረሉ ተሓዳሲ ክኸውን ኣለዎ። ዝበዝሕ ሶላር፣ ብፍላይ ኣብ ከበሳታት ዘሎ ኢንሶሌሽን ኣዝዩ ላዕሊ ስለ ዝኾነ ብገፊሕ ክነተኣታትዎ ንኽእል። ኣብ ቆላታት ዘሎ እውን ውሑድ ኣይኮነን። ብግቡእ ነቲ ዘሎ ቴክኖሎጂ ናይ ጸሓያዊ መመንጨዊ ብግቡእ እንድሕር ተጠቒምናሉ፣ ዳርጋ ሙሉእ ኤርትራ ነናቱ ዝርግሐ ዘለዎ፣ ነፍሲ ወከፍ ንኡስ ርባብ ከኣ ናቱ ናይ ትራንስሚሽን ወይ ድማ ናይ መባጻጽሒ፣ ናቱ ናይ መከፋፈሊ፣ ኣብ መወዳእታ ከኣ ክሳብ ኮንሳምፕሽን ደረጃ ከድካ እውን ኣብ ምህላኽ ማለት እዩ፣ ንብቕዓት ናይቲ ኣገልግሎት ከተረጋግጽ ምእንቲ ንሕርሻን ንልምዓትን ንኢንዱስትሪያዊ ምዕባለን ንኣባይቲ ንውሽጣዊ ከተማታት ዘገልግል ነንበይኑ ስለ ዝኾነ፣ ተኸፋሊ ኮስት ናይቲ ጀነሬት ንገብሮ ወይ ነፍርዮ ጸዓት ዝወሓደ ግን ዘተኣማምን ኣገልግሎት 24 ሰዓት 365 መዓልቲ ኣገልግሎት ዝህብ ክኸውን ኣለዎ፣ ዘቋርጽ ክኸውን የብሉን። ስለዚ ነዚ ዘሎ ቴክኖሎጂ ብደገ ተጠቒምና ባዕልና እውን እናመሃዝናን እናመሓየሽናን ናይ ኤሌክትሪክ ኣገልግሎት ኣብ ኩሉ ሃገር ኣብ ሓደ እዋን ንኹሉ ከም ዝባጽሖ ክንገብር ክንክእል ምእንቲ ኣብ ዝተፈላለየ ንኡሳን ርባባት ከፋፊልና ናይ ነፍሲ ወከፍ ንኡስ ርባን ክትጅምር ምናልባት ብ10 ሜጋ ናይ ረስናዊ ክትጅምር ትኽእል ኢኻ። ብሽዱሽተ ብሸሞንተ ናይ ጸሓያዊ ክትጅምር ትኽእል። ኣብ መወዳእታ ግን እቲ ጸሓያዊ እናበዝሐ እናዓበየ ውሕስነቱ እናረጋገጸ ነቲ ወጻኢታት ከኣ ወይ ተኸፋሊ እናወሓደልካ ከም ዝኸይድ ክትገብር ኣለካ። ድምር ውጽኢቱ 1 ኪሎዋት ኣወር ወይ 1 ኪሎዋት ሰዓት ኣብ ምንታይ ኢኻ ትጥቀመሉ? ነዚ ቀዲመ ክጠቕሶ ዝጸናሕኩ ምስ ናይ ሕርሻ ምህርትና ንምኽዕባት ነካይዶ ዘለና ማዕረ ማዕሪኡ ነተኣታትዎ ኣግሮ ኢንዳስትሪ ካብቲ ኣገልግሎት ናይ ጸዓትን ናይ ኤሌክትሪክን ስለ ዝጥቀም ብዝሓሰረ ተኸፋሊ ከኣ ስለ ዝጥቀመሉ ኣብ መወዳእታ ነቲ ውጽኢት ኣብ ምኽዕባት ይኹን ነቲ ዘተኣማምን ወይ ድማ ዘላቒ ሳስተይነብል ዝበሃል ልምዓት ይሕግዘካ ማለት እዩ። ስለዚ እቲ ናይ ጸዓት ከም ዝብሎ ዘለኹ ኣገዳሲ ቀዳምነት ናይ ዘቤታዊ ናይ ልምዓት መደባት እዩ። ናይ መስኖ ዝርዝራቱ ሓደ ብሓደ ዝረበሉ ከኣል ብቦታ ብስፍሓት ናይ መሬት ኣገልግሎቱ ውፅኢታውነቱ ዝበሃል ንሱ ዝምልከት ዳታ ስለ ዘሎ ኣለዎ። ብሓፈሻ ግን ካብ ምኽዕባት ሕርሻዊ ሃብትናን ሃብቲ ናይ ባሕርን ናብ ፍወሳ ማይ ኩዖ ናብ ጸዓት ኣብ ሳልሳይ ደረጃ ዝመጽእ፣ ራብዓይ ናይ መስኖ ቴክኖሎጂ ኣብ ኣተኣቲና ነብሎ። እዚኦም ንበይኖም ኣኸልቲ ድዮም? እንታይ ድሕሪኡ ዝመጽእ ኸ ቀዳምነት እንታይ ኣለና? ንኹሉ ንዛረብ ኮልና ምናልባት ኣብቲ ናይ መወዳእታ ሰዓት ክንመጾ ንኽእል ኢና። ሰብ እዩ መወዳእታ ወሳኒ። መሬት ኣሎ፣ ማይ ኣሎ፣ ሓመድ ኣሎ፣ ቴክኖሎጂ ኣሎ፣ ጸዓት ኣሎ። ድላይካ ከተምጽእ ትኽእል ኢኻ። መወዳእታ ግን ሰብ እዩ። ሰብ ቀዳማይቲ ሕቶ ትመጽእ። ነዊሕ ዓመታት ክንሰርሓሉ ጸኒሕና ኢና። ተወንዘፈ ሕጂ ዝበራበር ዘሎ ርእስቲ ኣይኮነን፣ ግን መንበሪ ኣባይቲ ዝበሃል እቲ ዓበየ ጸገምና፣ ዓበየ ብድሆና። መንበሪ ኣባይቲ ኣበይ? ኣብ ከተማታት፣ ኣብ ሓውሲ ከተማታት ዝርግሕኡ እንታይ ክመስል ክኽእል ኣለዎ? ሕጂ ዝበዝሕ ሰብ ዝነብረሉ ዘሎ ኣግነት ድዩ? ቴንዳ ድዩ? ኣጉዶ ድዩ? ህድሞ ድዩ? መረባዕ ድዩ? ናይ ብሓቂ ብቑዕ እዩ ንሰባት ክነብሩሉ ኢልካ ክትዛረብ ዝከኣል ኣይኮነን። ኣለና። ሕጂ ግን ናብ ዝሓሸ ክንከይድ ክንክእል ስለ ዘለና ንልምዓት ኣባይቲ ዝምልከት መደብና ምስ ግዜ እናማዕበለ ዝርግሕኡ እናሰፍሐ ኣብ ከተማታትን ዓበይቲ ተኮና ዓድታትን ጥራይ ከየተኮረ ንገጠራት ዝጠመተ፣ ብፍላይ ምስዚ ቀዲመ ክጠቕሶ ዝጸናሕኩ ናይ ልምዓት መደባት ዝበሃል ከኣ ምስኡ ተኣሳሲሩ ክኸይድ ክኽእል ኣለዎ። እተን ዝኣክል ማይ ኣኪብናለን ኣለና፣ ዲጋታት ኣለወን፣ ናይ ጸዓት ሽግር የብለንን ዝበሃላ፣ ፍርያት ናይ ሕርሻአን ከኣ እናዓበየ ከይዲ ዝበሃል ዘሎ፣ ኣብኡ ክሰርሕ ዘለዎ ጉልበት ሰብ ውሑድ ኣይኮነን። ምስ ኩሉ ዝፍጠረሉ ዘሎ ዕድላት ግን ኣብ መወዳእታ መንበሪ ቤት ክህልዎ ስለ ዘለዎ፣ ናይ መንበሪ ኣባይቲ ስትራተጂ ዝበሃል ሓድሽ ሕጂ ዝጅምር ዘሎ ዘይኮነ፣ ኣብ ዓበይቲ ከተማታት ተጀመረ ፕሮጀክታት ኣሎ። ድሮ ጀሚሩ ዝቕጽል ዘሎ መዕለቢ ዘይረኸበ ፕሮጀክታት ኣሎ። ኣብ ገሊኡ ቦታታት ሰብ ክሰፍረሉ ዝኽእል ኩነታት ኢልካ ክትዛረበሉ ዘይትኽእል ናይ መነባብሮ ኩነታት እውን ስለ ዘሎ፣ ምስዞም ቀዲመ ዝጠቐስክዎም ናይ ቀዳምነት ቀዳምነታት ንብሎም መንበሪ ኣባይቲ ዝበሃል ብዕቱብ ክሕሰበሉ ክኽእል ኣለዎ። ንዕኡ ዝምልከት ቅድታት፣ ዓይነታት ናይ ህንጻታት፣ ምስኡ ክማላእ ዘለዎ መባእታዊ ኣገልግሎታት፣ ናይ ኤሌክትሪክ፣ ናይ ማይ፣ ናይ ሽቓቓት፣ ካልእ ዝተፈላለየ ኣገልግሎታት እንታይ እንታይ ክማላእ ክእል ዝበሃል ዘሎ ንሱ እናተማልኣሉ መንበሪ ኣባይቲ ከም ቀዳምነት ናይ ቅድሚ ሕጂ እተፈተኑ ጽቡቕ ተዓዊትናሎም ኣይተዓወትናሎም ገምጋምና ክንገብር ንኽእል ኢና። ንድሕሪ ሕጂ ግን ከነንህሮ ክንክእል ኣለና። እቲ መደብ ከም ቀዳምነት፣ ሃገራዊ ቀዳምነት ተባሂሉ ተወሲዱ ዘሎ። ድሕሪኡ ብቐጥታ ዝመጽእ ማሕበራዊ ኣገልግሎታት እዩ። ማሕበራዊ ኣገልግሎታት ዓቢ ብድሆ እዩ። ማሕበራዊ ኣገልግሎታት፣ ትምህርቲ፣ ጥዕና፣ ናይ መልዕሎ ኢለ ጠቒሰያ ዘለኹ እውን ኣላ ናብኡ። ንምንታይ እዩ? ናይ ትምህርቲ መደባትና ምስ ኩሉ ባህግና ከምቲ ደለናዮ ኣይሰለጠናን። ኣብዛ ሃገር ዘሎ ጸጋ ናይ ሰብ መወዳእታ ይብሉን። እቲ ናይ ትምህርቲ መደባትና ግን ከምቲ ደለናዮ ኣይከደን። ብዝኾነ ንዕኡ ሕጂ ናይ መርሓ ጎደና ክለሳ ግበር ኣሎ። እንታይ እንታይ ምምሕያሽ ክግበር ዘለዎ ምእንቲ ሰብና ሞያ ፍልጠት ቀሲሙ ኣብቲ ዝበሃል ዘሎ ቀዳምነታት ብኣድማዕነት ከበርክት ምእንቲ ካብ ቅድመ ትምህርቲ ጀሚርካ፣ ቅድመ ትምህርቲ ምናልባት ከም ቀዳማይ መደብ ተታሒዙ ዝድፍኣሉ ዘሎ እዩ። ብኣጠቓላሊ ግን ጸጋ ሰብና ከነሕብትም፣ ጸጋ ሰብና ከነሐይል መሰረታዊ ስለ ዝኾነ፣ ዝኾነ ካልእ ጸጋታት፣ ቴክኖሎጂ ኣሎ፣ ማል ኣሎ፣ መሬት ኣሎ፣ ማይ ኣሎ ኢልካ ክትዛረብ ትኽእል። ልዕሊ ሰብ ግን ስለ ዘይመጽእ፣ ናይ ሰብ ጸጋና ከነማዕብለሉ ንኽእል ብልሓት ከነሐይልን ከነደልድልን ስለ ዘለና፣ ካብ ቅድመ ትምህርቲ ጀሚርካ ክሳብ እቲ ላዕለዋይ ደረጃ ዝበሃል ዘለና ናይ ትምህርቲ መደባት ኣብቶም ቀዳምነታት ዝስርዑ ማሕበራውያን ኣገልግሎታት ክኾኑ ይኽእሉ ኣለዎም። ናይ ጥዕና ልክዕ መወከሲ ሆስፒታላት ኣለዉ፣ ዓበይቲ ከተማታት፣ ክሊኒካት፣ ናይ ጥዕና ማእከላት ኣሎ ኢልና ጥራይ ክንዛረብ ስለ ዘየወጻጽኣና፣ ነቲ ኣገልግሎት እውን ዝርግሕኡን ኣድማዕነቱን ከነሐይሎ ስለ ዘለና፣ እንታይ ይመስል እዚ ሕጂ ዘሎ፣ ንድሕሪ ሕጂ ከ እንታይ እንታይ ክውሰኽ ክከኣል፣ ኣውራ ኸኣ ኣብ ምሕዱግ ከባቢታት ክግበር ዘለዎ ናይ ጥዕና ኣገልግሎታት ብኸመይ መልክዕ ክተሓዝ ክኽእል ኣለዎ። ለበዳ መጺኡ፣ ለበዳ ከመይ ኢልካ ትምክት ዘይኮነ፣ ንጥዕና ናይ ሰባት 100 ካብ 100 ዘውሕስ መርበብ እውን ኔትወርክ ተፈጢሩ ንዕኡ ዘገልግል ብቕዓት ዘለዎ ሞያዊ ክኢላዊ ዝበሃል ሰብ ተመዲቡ ነቲ ማሕበራዊ ኣገልግሎት ብናይ ጥዕና ዓይኒ ሙሉእ ፍርያት ክንርከበሉ ክእል ኣለዎ። ንዕኡ ዝምልከት መጽናዕትታት ዝካየደሉ ብተፈላለየ ክኢላታት ዝግበር ኣበርክቶት ኣሎ። ኣብ መወዳእታ ዝመጽእ ናይ መልዕሎ እዩ። ኣብ ጽርግያታት ተደርብዮም ዝሓድሩ፣ ኣብ ዝተፈላለየ ከባቢታት ብነንበይኑ ጸገማት ዝነብሩ ዘለዉ በተኽን ጽጉማትን ዝበሃሉ ቁጽሪ እናወሰኸ ከይዳ ኣሎ ዓመት ዓመት ኢልና ንዛረብ ንኽእል። ዘሰክፍ ኣይኮነን እቲ ቁጽሪ ዋላ ተተባህለ፣ ብንእሱ ከሎ መድሃኒት ክርከበሉ ክእል ኣለዎ። ቆርበት ብርሑሱ ከም ዝበሃል ብንእሱ ከሎ ክፍታሕ ኣለዎ። ገንዘብ እናሃብካ፣ ትካቦ እናሃብካ፣ መግደፍ እናልመድካ ሽግር ኣይፍታሕን እዩ። ውጹዓት ዝበሃሉ፣ ብኣካል ብኣእምሮ ድኻማት ዘለዎም ዘይሰርሑ ዝበሃሉ ኣብ መልዕሎ ክኣትዉ ኣለዎም። እቲ ካልእ ግን ነብሱ ክኢሉ ሰሪሑ ከም ዘፍሪ ክኸውን ስለ ዘለዎ ንዑ ዝኸውን ኩነታት ክፍጠረሉ ክእል ኣለዎ። ካብ ዝኾነ ከባቢ ይምጻእ፣ ኣብ ዝኾነ ዞባ ይሃሉ፣ ነዚኦም ከምዚኦም ዝኣመሰሉ ንዓኣቶም ዕድል ዝህብ ኩነታት ክፍጠር ክኽእል ኣለዎ። ኣብ ነንበይኑ ከባቢታት፣ ኣብ ጋሽ ባርካ ኢልና ክንዛረብ ንኽእል፣ ኣብ ምብራቕ ክንዛረብ ንኽእል፣ ኣብ ዝተፈላለየ ዞባታት ናይ ከበሳታት ክንዛረብ ንኽእል። ግን ንኸምዚኦም ዝኣመሰሉ በተኽን ጽጉማትን ዝበሃሉ ነልዕል ቦታ ተለሚዱ ዝጸንሐ ዋኒን ናይ ልማኖ እየ ዝብሎ ኣነ። ምሕደራ ኣብ ስእሊ ተምፅእ፣ ቴሌቭዥን ተምፅእ፣ ብሓገዝ ተዋሂብዎም፣ ከምዚ ተዋሂብዎም፣ ንዕቀት ናይ ሰባት እዩ። ከምኡ ዝበሃል ነገር ኣይግበርን እዩ። እንድሕር ኣብ መልዕሎ ዝኣቱ ኮይኑ መልዕሎ ኣቱ። ኣይፋሉን ከ ሰሪሑ ክነብር ይኽእል እዩ ዝበሃል ይሰርሕ። እዚ ሕጂ ነዊሕ ዓመታት ተተኣታትዩ ዝፀንሐ መግቢ ንስራሕ ዝበሃል ሸፊንዎ ዘሎ ብዙሕ እዩ። ግን ንሱ እውን መሰጋገሪ መድረኽ እንተዘይኮይኑ ቀዋሚ እውን ኣይኮነን። ስለዚ ንሱ እውን ክመሓየሽ ክኽእል ስለ ዘለዎ ኣብ ማሕበራዊ ኣገልግሎታት ናይ ትምህርትን ናይ ጥዕናን ናይ ፅጉማትን ዝበሃል ምስ መልዕሎ ደሚርካ ኣተኩሮ ክግበረሉ ኣለዎ። ከም ቀዳማይ ዕማማት ከዓ ክተሓዝ ስለ ዘለዎ ነዚ ክነጓስዮ የብልናን። እታ ዋና ነገር እዚ ናይ ማሕበራዊ ኣገልግሎታት ብግቡእ ተሰሪዑ መወዳእታ ብኸመይ መንገዲ ኢና ከነማሕድሮ? እዚ ኩሉ ቀዳምነታት ተሰሪዕና ጸጋታት ከነጓሳጉስ እንተኾይንና ከመይ ጌርና ጸጋታት ነጓሳጉስ? ነጓሳጉሶም ጸጋታት ብቐንዱ ሰብ እዩ። ሰብን ህዝብን እዩ። ነዚ ኩሉ እዚ ንዛረበሉ ዘለና ክሰርሕ እንድሕር ኮይኑ ናይ ህዝቢ ንቕሓት፣ ናይ ህዝቢ ፍልጠት፣ ናይ ህዝቢ ሱታፌ ክዓቢ ክእል ስለ ዘለዎ ከመይ ጌርካ ህዝቢ ትውድብ? ኣብ ዞባ ደረጃ፣ ኣብ ንኡስ ዞባ ደረጃ፣ ኣብ ከባብን ኣብ ዓድን ደረጃ ህዝቢ ክሳተፍ ምእንቲ ኣብ ኩሎም እዞም ዝበሃሉ ዘለዉ መደባት ብዓቕሙ በታ ዘላቶ ክእለት ክሰርሕ ምእንቲ እንታይ ክገብር ክኽእል ኣለዎ? ንዕኡ ዘድሊ መሳለጥያታት እንታይ የድልየካ? ካብ ኣፍራዛን ባዴላን ጀሚርካ ክሳብ ዓበይቲ ማሽነርን ዓበይቲ ቴክኖሎጂን ኣምፂኻ ከተተኣታቱ ትኽእል ኢኻ። ቅድም ቀዳድም ግን ናይ ሰብ እዩ። ሰብ ክሰርሓሉ ዝኽእል ዕድል ክፈጥር ንዕኡ ዘድሊ መሳለጥያታት ከብል ክኽእል ኣለዎ። ማዕረ ማዕረ እዚ ዝመፅእ መጓዓዝያ እዩ። መጓዓዝያ ዘይብሉ ዝኾነ ናይ ቁጠባ ልምዓት ክመፅእ ይኽእል ኢልካ ክትሓስብ እውን ዝከኣል ኣይኮነን። ነዚ ክንገብር እንድሕር ኮይና ቅድም ቀዳድም ናይ ሰብ መጓዓዝያ፣ ናይ ሰብ መጓዓዝያ ቅድሚ ምዝራብና ኣውቶቡሳት ንኣሽቱ ማእከሎት ዓበይቲ ኢልና ከይተዛረብና ፅርግያታት እዩ። ፅርግያታትና ካብ ግዜ ናብ ግዜ መመሊሱ እናተኳዕተ፣ እናተበጉለ፣ እናተባላሸወ ምስ ዓበይቲ መኻይን ዝረግፅኦ ፀቢብ ኣብ ርእሲ ምዃኑ ዓቐበ ቁልቁሉ ብዙሕ እዩ። ናይ በጓላቱ መወዳእታ የብሉን። ቅድም ቀዳድም መጓዓዝያ ብቑዕ ኣገልግሎት ከነቕርብ እንድሕር ኮይንና ነዚ ፅርግያታት እዚ ብውሕዱ ነቲ ዓበይቲ ዓበይቲ ገዳሲ ዝበሃል ፅርግያታት ሙሉእ ኣገልግሎት ከም ዝህብ ገርና ከነመሓይሾ ክንክእል ኣለና። እዚኦም ኩላቶም እንድሕር ተዋዳዲቦም ተወዲኦም ፀጋታት እንድሕር ተጓሳጒሱ ብኸመይ መንገዲ ይትግበር? እታ ናይ ህዝቢ ዝበልክዋ ቀዳምነት ትመፅእ እያ። ሰራዊት ቀጻሊ ኢና ንጠቕሶ ኣብ ዝተፈላለየ ኣጋጣሚታት። ኣብቲ ኣዝዩ ጸጋሚ ዝኾነ ብዝተፈላለየ ረቋሒታት ናይ ህዝቢ ሱታፌ እውን ብቐሊል ክበጽሓሉ ኣብ ዘይክእል ከባቢታት ሰራዊት ኣትዩ ኢንተርቪን ክገብር ክኽእል ኣለዎ። ኣትዩ ነቲ ሽግራት ክፈትሕ ኣሎ። እቲ ዝኸበደ ስራሕ ከተግብር ክኽእል ስለ ዘለዎ እዚአን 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 እየን እጃም ናይ ሰራዊት። እዚአን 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 ክሕዘን እዩ፣ እዚአን እዚአን ከብለን እዩ ተባሂለን ኣብተን ቀዲመን ተጠቕሳ ንፍወሳ ማይ ከዖ ዝምልከት፣ ንናይ ጸዓት መደባት ዝምልከት ካልኦት ዝተፈላለዩ ፕሮጀክታት ንምትግባር ኣብቲ ዘዝኸበደ ሰራዊት ክኣቱ ክእል ኣለዎ። እቲ ዝሰፍሐ ህዝቢ ዝኣትዎ እቲ ዝዓበየ እዩ። ንሱ ከም ተደማሪ ናይቲ ሰራዊት ክኣቱ ክእል ኣለዎ። ኣብዚ ቀጻሊ ክመጽእ ዝጸንሐ ሓሳብ እንታይ እዩ? ኣብ ደገ ዘለዉ ዜጋታትና ዘለዎም ክህሎት ዘለዎም ፖተንሻል ኣዝዩ ከቢድ ሓያል ስለ ዝኾነ ኣብ ናይ ውሽጢ ልምዓታዊ መደባት ብቐጥታ ክሳተፉ ክእሉ ኣለዎም። ብውልቀ ደረጃ ድዩ፣ ብጉጅለ ደረጃ ድዩ፣ ብከባቢታት ደረጃ፣ ብዓድታት ዝነብሩሉ ዘለዉ ደረጃ ድዩ፣ ሙሉእ ሱታፌ ክህልዎም ክኽእል ስለ ዘለዎ ናይ ዞባ ኣመሓደርቲ ነዚ ኩሉ ዝረበሉ ዝጸንሐ ፕሮጀክታት ኣብ ዘዞብኦም ኣወሃሃድትን ኣመሓደርትን እንድሕር ኮይኖም ነቲ ብደገ ክሳተፍ ዝኽእል ዓቕሚ ኣብ ምንታይ ከም ዝሳተፍ፣ ከመይ ገይሩ ከም ዝሳተፍ፣ ኣብ ወፍሪ፣ ኣብ ዝተፈላለዩ ናይ ልምዓት መደባት ብሞያውያን ደረጃ ጠሚትካ ኣብ መሞየኦም እንታይ እንታይ ከበርክቶ ክገብሩ ክእሉ፣ ዝተፈላለየ ንጥፈታት ኣብ ደገ ሃብቲ ዝኣከቡ ኣለዉ፣ ኣብ ውሽጢ ሃገር ከውፍሩ እንድሕር ደልዮም ብኸመይ መንገዲ ኣበየናይ ዞባ እንታይ እንታይ ከውፍሩ ይኽእሉ፣ ኣብ ዝተፈላለየ ናይ ልምዓት መደባት፣ ናይ ትምህርቲ፣ ናይ ማሕበራዊ ኣገልግሎት መደባት ኣብ ምንታይ ኣብ ምንታይ ክሳተፉ ዝኽእሉ ንዕኡ ብግቡእ ክስርሓሉ ዘለዎ ጉዳይ ስለ ዝኾነ ኣብ ደገ ኣለዉ ኢልና ከም ዜጋታት ኣብ ደገ ከም ዘለዉ ጥራይ ክንሓስብ የብልናን። ኣብ ውሽጢ ንዘሎ መደባት ድግፍሉ መደባት ዝን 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 ተባሂሉ ተዘርዚሩ ኣብኡ ክገብሮ ዝኽእሉ ኣበርክቶ ምስዚ ቀዲመ ክጠቕሶ ዝጸናሕኩ ናይ ህዝቢ ቅድሚ ዝኣገረ ናይ ሰራዊት ተሓዊስዎ ኣብ ወጻኢ ናይ ዘለዉ ዜጋታትና ኸዓ ሙሉእ ሱታፌ ክህሉ ከረጋግጽ ክኽእል ኣለዎ። ኣንዊሕልኩም ኣለኹ። ብሓጺሩ ግን ንኹለን ዘን ነጥብታት እዚአን ደሚርና እንተርኢናየን ካብቲ ቀዳምነት ናይ ቀዳምነታትና ዝበሃል ከም ሓፈሻዊ ኣርእስቲ ተጠቒሰን ኣለዋ። ዝርዝራተን ግን ብግብሪ ከኣ እናተራእየ ክኸይድ ስለ ዘለዎ፣ እዛ መደብ እዚኣ ኣበይ በጺሓ፣ እንታይ ተገይሩ ኢልካ ክትሓትት ክትክእል ስለ ዘለካ፣ ኣብቲ መእተዊ ጠቒሰዮ ዘለኹ ተለካዒ፣ ዝልካዕ ክኸውን ኣለዎ። ስምዒታዊ ብኸሎ ጥራይ መግለጺ ሂብካ ትሓልፎ ዘይኮነ፣ ብኣሃዛት፣ ብዳታ ትገልጾ ዝልካዕ ክኸውን ክኽእል ኣለዎ። ሳስተይነብል ዝበሃል፣ ዘላቒ ዝበሃል ከኣ ብኸምኡ መንገዲ ምስ ዝተሓዝ ጥራይ ስለ ዝኾነ፣ ኣብዚኣ ኣይተዓወትኩን፣ ኣብዚኣ ኣይሰለጠንን እንድሕር ኢልካ፣ ገምጋምካ ጌርካ ንዘይሰለጠካ ተመዓራሪ፣ ንዝሰለጠካ መሊስካ ናህሪ እናሃብካ ክትሰርሕ ስለ ዘለካ፣ ካብዚ ዝዓቢ ስራሕ የብልናን። ናይ ደገ ከምዚ ኣሎ ስግኣት ኣሎ፣ ሓደ ከምዚ ኣሎ፣ ከምዚ ኣሎ እንድሕር ኢሉ፣ ጽናሕ ኢልካ ንሱ ደሓን ቅድም ናይ ገዛና ንገብር። ናይ ውሽጢ መደባትና ከየጻፈፍና፣ ናይ ደገ ደገ ጥራይ ጠሚትና ክንከይድ ኣየወጻጽኣናን እዩ። ካብኡ ናብኡ ግን ናህና ዘቤታዊ ቀዳምነታት ኢልና ንሰርዖም፣ ካብ ቅድሚ ሕጂ ዝጸንሓና ኣሰራርሓ እናሓየልናን እናማዕበልናን ናብ ናህሪ ዝውስኽ፣ ከምታ ቀዳመይቲ ነጥቢ ተጠቒሳ ዘላ ኸኣ ምኽዕባት ምህርትና፣ ሃብትና፣ እቶትና ካብ ባሕሪ፣ ካብ መሬት ኣብቲ ዝለዓለ ደረጅኡ ከነብጽሖ ምእንቲ፣ እዚኣ ናይ 2025 ናይ መድልኦ ዕድል ክትበና ትኽእል እያ። እዘን ክራማት ክሳብ ዝሓልፋ ኣብ ቀውዒ እዚአን እዚአን ክግበራ ክእላ እየን። ኣብ 2026 ግን ብናህሪ ክውንጨፍ ዘለዎ መደባት ስለ ዝኾነ፣ እዚ ሓፈሻዊ መርሓ ተቐሚጡ ዘሎ ክስርሓሉ እውን ዝጸንሐ እዩ። ንዕኡ ኣዳቒቕካ ተጨበጥቲ ውጥናት ተዘርዚሮም ብግዜ እናተለክዑ ብግብሪ ኸኣ ኣብ ምዕባሌኦም ምክትታል እናተገብረሎም ክሕይሉ ስለ ዘለዎም፣ ነዚ ኩሉ እዚ ሓላፍነት ወሲዶም ዘለዉ ኣመሓደርቲ ዞባታት እዮም። ኣወሃድቲ ኮይኖም ንኹሉ ክርእይዎ በብዞብኦም ነናቶም ኣውፂኦም ኣዳቒቖም ክሰርሕሉ እዮም። እቲ ዝሳተፍ ኣብኡ ኸኣ ኩሉ በብዘለዎ እውን ኣበርክትኡ ክገብር ከም ዘለዎ ንምርግጋጽ ምእንቲ፣ እቲ ቀጻሊ ንቕሓት፣ ንቕሓት፣ ንቕሓት ዝበሃል ናይ ዜና ጎስጓሳት ኣገዳስነት ከም ዘለዎ ኣብ ግምት ምእታው ከድሊ እዩ። ኣንዊሐልኩም ብሓጺሩ ግን፣ ግዜ ከይወስደልና ኣብ ዝርዝር ከይንኣቱ፣ ድሓር ናይ ሰዓት 2 ሰዓት ከይንኸይድ ምእንቲ ኢለ ኣሕጺረ እየ ዘለኹ። ኣይ፣ ክቡር ፕሬዚደንት፣ ሓደ ካብ ዓበይቲ ማሕንቆታት ከምዚ ክትጠቕሶ ዝጸናሕካ ኮይኑ ዝጸንሐ እዚ ናይ ጸዓት ጉዳይ እዩ። እሱ ኸኣ ደረጃ ብደረጃ ናብ ዝሓሸ ኩነታት ይሰጋገር ኣሎ ክንብል ንኽእል። ጉዳይ ኣባይቲ እውን ጠቒስካዮ፣ እንደገና መጓዓዝያ እውን ጠቒስካዮ። ሕጂ እዚኣ ተድሊ፣ ናይ ትግባረ ሰሌዳ ወፂኡሉ እንተኾይኑ፣ ተወሳኺ ሓበሬታ ምደለና። ብፍላይ ከኣ እዚ ናይ መጓዓዝያ ብቐጻሊ ህዝቢ ዝዛረበሉ ስለ ዘሎ። ናይ መጓዓዝያ ናይ መጓዓዝያ እቲ ዝዓበየ ጸገም እንታይ እዩ? ናይ ውሽጢ ከተማ መጓዓዝያ ኢልና ንዛረብ። ኣነ ናይ ታክሲ መጓዓዝያ ቀዳምነት ዲና ዓይኒ ኢልካኒ፣ ናይ ታክሲ መጓዓዝያ መመላእታ ተዘይኮይኑ መጓዓዝያ ኣይኮነን። ሕጂ ምስዚ ናይ ጽርግያታት ንብሎ ዘለና፣ ኣውቶቡሳት ከነምጽእ ክንክእል ኣለና። ኣውቶቡሳት ከነምጽእ፣ ዓበይቲ ንኣሽቱ ማእከሎት፣ መስመር ብመስመር፣ መስመር ብመስመር፣ ሙሉእ 24 ሰዓት ኣገልግሎት ዝህብ ናይ መጓዓዝያ ኣገልግሎት ኢልና እንድሕር ሓሲብና፣ ንኣብነት 24 ሰዓት ክሰርሕ ይኽእል። ን24 ሰዓት ንሓንቲ ማኪና ወይ ንሓንቲ ኣውቶቡስ ዘንቀሳቕስ ጉልበት ሰብ ኣለካ። ኣገልግሎታት ጽገና፣ ዕረያ፣ ነቲ ትውንኖ ወይ ድማ ትእክቦ ጸጋታት ናይ መጓዓዝያ ናይ ሰብ ዝበሃል ኣብ ኩሉ ከባቢታት፣ ካብኡ ናብኡ ኣብ ናይ ቅጥራን ጽርግያታትን ኣብ ናይ ሓመድ ጽርግያታትን ኣብ ጥጡሕ ዘይኮነ ጽርግያታትን ኣገልግሎት ክህሉ። ቅድሚ ሕጂ ተፈተነ ማለት ኣይኮነን፣ ተፈቲኑ እዩ። ነቲ ኣዝዩ ምሕዱግ ዝበሃል ከባቢታት እሞ ጥዑይ ጽርግያታት ዘይብሉ ንገዛእ ርእሱ ናይ ህዝቢ ድሌት፣ ናይ ህዝቢ ኣገልግሎት፣ ንጥዕና ዘድልዮ፣ ንተፈላለየ ካልእ ምጉዕዓዝ ጠለባቶም ከም ዘማልእ ክትገብር ትክእል ኣለካ። ሕጂ እቲ ኣወጣጥና እንታይ እዩ? በብኸባቢኡ ምስ ህሉው ናይ ጽርግያታት መርበብ እንታይ እንታይ ኣብ መጓዓዝያ ክቐርብ ክኽእል ኣለዎ? ኣብ ሓደ እዋን ክንገብሮ ንኽእል ዲና? ክንደይ ኣውቶቡሳት ከነምጽእ ንኽእል? ማእከሎት፣ ዓበይቲ፣ ንኣሽቱ፣ ኣብኡ ጥራይ ዘይኮነ ንገዛእ ርእሱ ኣብ ኣውቶቡሳት ይኹን ናይ መጓዓዚ መኻይን ኢልና ክንዛረብ እንድሕር ኮይንና፣ ባዕልና እውን ሞዲፋይ እናገበርና ንሰርሖን ክህልዋና ክእል ኣለወን። ካማዝ ኢልና ነምጽእ፣ ካልኦት ዝተፈላለያ ዓይነት መኻይን እውን ኣምጺና፣ ኣብ ርሑቕ ከባቢታት ክኸዳ ዝኽእላ ናይ ኣርባዕተ መንኮርኮር ፎር ዊል ድራይቭ ዘለወን መኻይን ክህልዋ ክእላ ኣለወን። ዓበይቲ ንኣሽቱ ኢልካ ከተብል ትኽእል። ሕጂ ብኡ ስራሓሉ ኣሎ። ክንደይ ከነምጽእ ኢና፣ ክንደይ ከባቢታት ክንሽፍን ኢና። ኣብ ሓደ እግሪ ኸ ክንሽፍኖ ንኽእል ዲና ኣይንኽእልን ግን ግዜ ክወስድ የብሉን። ቅድሚ ዝኣገረ ግን ኣብቲ ነጥቢ ተጠቒሱ ዘሎ ጽርግያታት እዩ። ጽርግያታት ሎሚ ካብዚ ብኸረን ገይሩ ንቁርደት ንተሰነይ ዝወረደ እንታይ መስል እቲ ጽርግያ ክነግረካ ክእል እዩ። ካብዚ ንራማ ክትከይድ እንድሕር ደሊኻ ጽርግያታት እንታይ ይመስል፣ ካብዚ ንዛላምበሳ ክትከይድ ተደሊኻ ጽርግያታት እንታይ ይመስል፣ ንደቡብ ንበዓል ቃጨሮ ንበዓል ኦም ሓጀር ክትከይድ ተደሊኻ እንታይ ይመስል እቲ ጽርግያታት፣ ንገማግም ዘሎ ካብ ባፅዕ ዝፈሮ ሓሊፍካ ንዓሰብ ገጽካ ክትከይድ እንታይ ይመስል እቲ ጽርግያታት ኣብኡ ዘሎ፣ እንታይ እዩ እቲ ኒድስ ወይ ድማ እቲ ኣድላይነት ናይቲ ኣገልግሎት፣ እንታይ እዩ እቲ ሰብ ክጥቀም ደሊ፣ ናይ ሰባት መጓዓዚ ብኸምኡ ከመይ ጌርካ ከተማልኦ ትኽእል፣ እዚ ስራሓሉ ስለ ዘሎ እቲ መጓዓዝያ ዝበሃል ከየማልኣኻ ዝኸውን ነገር የለን። እዚ ማለት ግን ናይ ሰብ መጓዓዚ ጥራይ ኣይኮነን። ኣውቶቡሳት ኢና ንዛረብ ዘለና። ንብረት መጓዓዚ ኸ? ንብረት መጓዓዚ ከም ኣብነት ኣብ ሃይኮታ ሓደ ዜጋ ሙሉእ መዋእሉ ዝጓሰየን ጥሪት ንዕዳጋ ከብፅሐን ድሕር ደልዩ ከመይ ገይሩ የብፅሐን? ኣብ ዝተፈላለየ ከባቢታት ናይ ሕርሻ መደባት ዝተኣታቶ ዘሎ ማኪና ፅዒንካ ከመይ ጌርካ ናብ ዕዳጋ ተብፅሖ ወይ ናብ ወደብ ተብፅሖ ወይ ናብ ኤርፖርት ተብፅሖ፣ ከመይ ጌርካ ናብ መኸዘኒ ቦታ ከተብፅሖ፣ ናይ ሰብ ጥራይ ዘይኮነ እቲ መጓዓዝያ ፀገም ዘሎ ኣብ ናይ ንብረት መጓዓዚ፣ ናይ ካርጎ መጓዓዚ ዘሎ ናይ መሬት መጓዓዚ ብቐንዱ የለን ኢልካ ክዝረብ ይከኣል። ኣብኡ ዝፍጠር ምውቕቓዕ ዘሎ፣ ኣብኡ ዘሎ ስፔኩሌሽን መወዳእታ የብሉን። በጊዕ ካብ ሃይኮታ ብ700፣ ብ400፣ ብ600 ድላይካ በሎ። ብ1000 ተፃዒና መፅያ ከተማ ምስ ኣተወት ክንደይ ትሸየጥ ኣላ እንድሕር ኢሎም ኸዓ ናይ ምንታይ እዩ? ክሳብ 2000፣ 2500፣ 3000 ዘብፅሖ ዘሎ እንድሕር ኢሎም ኸዓ ናይ መጓዓዝያ ፀገም እዩ። ስለዚ እቶም ኣፍረይቲ ኣሕምልቲ ደፍርዩ፣ እኽሊ ደፍርዩ፣ ጥሪት ደፍርዩ፣ ንብረቶም ኣብ ዕዳጋታት ኣብ ቀረባ ናብ ርሑቕ ዘሎ ዕዳጋታት ከብፅሕዎ ክእሉ ምእንቲ ሙሉእ ኣገልግሎት ክህልዎም ክኽእል ኣለዎ። መጓዓዝያ እዩ መወዳእታ። ብክንደይ ትፅዕነሎም፣ ብክንደይ ርሕቀት፣ ናበይ ናበይ እንታይ ትገብር፣ እሱታት ዝርዝራቱ ክህልዎ ክእል። ኣብ መወዳእታ ግን ዘየድሊ ናህሪ ናይ ዋጋታት፣ ዘየድሊ ናይ መነባብሮ ፀገማት ዝፈጥር ኩነታት ከተጓድል ወይ ድማ ክትፈትሕ እንድሕር ኮይንካ መጓዓዝያ ብኩሉ መልክዓቱ ናይ ሰብን ናይ ንብረትን መጓዓዚ ሙሉእ ክኸውን ስለ ዘለዎ በቲ ቀዳምነት ናይ ፅርግያ ክትጅምር ትኽእል ኢኻ። ኣብ መወዳእታ ግን ንዑ ዝኸውን መሳለጥያ ክህልወካ ክእል ኣለዎ። ሓደ ካብቲ ናይ ቀረባ ብድሆ፣ ኣውቲስት ኣለውኻ ከተምህር ትኽእል። ንሓንቲ ማኪና ኣርባዕተ ሺፍት ከተስርሓ ምእንቲ፣ ሰለስተ ሺፍት ቀዋሚ ዝሰርሑ፣ ሓደ ትሕጃ ሒዝካ ክትፀንሕ ምእንቲ ኣለካ። ንዕኡ ኣገልግሎታት ዝህብ ናይ ዕረያ፣ ንሜይንተናንስ፣ ንሪፔር ዘድሊ መሳለጥያታት ኣለካ። ናይ ቅያር ኣቑሑ ቀረብ ኣሎ። መብዛሕትኡ ነተኣታትዎ ንብረት ዲስፖዛብል እዩ። ብዘይ መዓልቱ ተሰይሩ ዝፅጋዕ ድርበ እዩ። ናብ ገጅፍ ከምዚ ዝኣመሰለ መደባት ክትኣቱ ተኾይንካ ከዓ ንብረት ገዚእኻ ምምፃእ ወይ እውን ንዕኡ ዝኸውን ጉልበት ሰብ ምድላው ጥራይ ዘይኮነ ንዕኡ ክትከናኸኖ ክትክእል ኣለካ። ብቐፃልነት ክሳብ ናይ መወዳእታ ዕምሩ ዝበፅሕ ሙሉእ ኣገልግሎት ከም ዝበካ ክትገብር ትክእል ኣለካ። ነዚ ኩሉ እዚ ሓደ ብቑዕ ሲስተም ወይ ስርዓት ምውዳብ፣ መጓዓዝያ ዝበሃል ቀሊል ነገር ኣይኮነን። ብፍላይ ነቶም ተዋሰኑ ኣብ ምሕዱግ ከባቢታት ዝነብሩ ዘለዉ ሰባት ንዓቶም ቁሊሕ ኣይበሃልን። እቲ ዝበዝሕ ምስ ናይ ከተማታት፣ ምስ ናይ ሓውሲ ከተማታት ዝመፅእ መደበት ተዘይኮይኑ ምስ ገፊሕ እንታ ናይ ሕርሻ ልምዓት፣ ናይ ሕርሻ ልምዓት ኢልና ንዛረበሉ ዘለና ብገጅፍ ብገጅፍ ከተማዕብሎ እንድሕር ኮይንካ ንዕኡ ኣገልግሎት ዝህብ መጓዓዚ ክህልወካ ክእል ኣለዎ። ሓቂ ውልቃዊ ተበግሶታት ኣሎ፣ ከምዚ ኢልካ ዝረብ እዩ። ብድምር ግን ኣብ ናህሪ ናይ ዋጋታት ወይ ድማ ኢንፍሌሽን ዝድርኽ ዘሎ እዚኦም ከምዚኦም ኣገልግሎታት ስለ ዘየለዉ ኣብ መንጎ ዋጋ ናይቶም ኣገልግሎታት ብዘይ ዓቐን ይንህር፣ ንመነባብሮ ናይ ሰባት ፀገም ይፈጥር። ንዕኡ ዝኸውን መንግስቲ እውን ፍታሕ ከምፅእ ምእንቲ ቀሊል ስራሕ ስለ ዘይኮነ ብዓቢኡ እዚ ናይ መጓዓዝያ ዝበሃል ኣቃሊልካ ዝረአ ኣይኮነን። ምስታ ቀዳመይቲ ነጥቢ እንድሕር መፂኻ ትማሊ ኣብ ሳዋ ኣብ ዝተፈላለየ ከባቢታት ከርከበት ኣብ ተሰነይ ኣቲኻ ዝዛረበሉ ኣብ ጋሽ ባርካ ዝፈሪ ባናና ፅዒንካ ከተምፅኦ ናብዚ ከተማታት ከተእትዎ ዘሎ ፀገማት መወዳእታ የብሉን። እናተጫፋለቐ እዩ ዝኸይድ። መዐሸጊ ዝበሃል ነገር የብሉን። ንዕኡ ተኸናኺንካ ንብዙሕ ግዜ ሰባት ዝዛረብሉ ኤክስፖርት፣ ኤክስፖርት፣ ኤክስፖርት። ንሕና ኣብዚ እዋን እዚ ከም ኣርእስቲ እውን ኣይንትንክፎን ኢና ዘለና። ፍርያትና ንሰደድ፣ ፍርያትና ንሰደድ ዝበሃል ኣርእስቲ ይጽንሓልና፣ ጃህራ ከይከውን ምእንቲ። ፍርያትና ግን ናብ ከተማታትና፣ ናብ ኣህላኺ ብቐጥታ ዝበጽሓሉ፣ ብዋጋ፣ ብዓይነት ብልጫ ዝህልዎ ኣገልግሎት ከነምልኽ ንክእል ኣለና። ነዝን ከምዚታትን እዩ እቲ ናይ መጓዓዝያ ኣድላይነት ዝረኣየካ። መጓዓዝያ ወሳኒ እዩ። ኣብዚ ፍሪና፣ ከምዚ ጌርና፣ ከምዚ ሰሪሕና፣ መሬት ኣሎ፣ ከምዚ ሰሪሕና፣ ናይ ቴክኖሎጂ ምትእትታው ከምዚ ጌርና ኢልካ ክትዛረብ ትኽእል እያ። እቲ ፍርያት እናኻዕበተ እናኻዕበተ ከይድ ክኽእል ከሎ፣ ኣብ ውሽጢ ሃገር ንዘቤታዊ ጠለብ ከም ዘማልእ ጌርካ ከተባጻጽሖ፣ ብርትዓዊ ዝኾነ ዋጋ ንኹሉ ከኣ መሰርሖት ዝፈጥር፣ ካብኡ ሰጊርካ ከኣ ንደገ ገጽካ ክትጥምት ብኸመይ መንገዲ? መጓዓዝያ ዘይብሉ ክኸይድ ስለ ዘይክእል፣ እዚ ናይ ሰብ መጓዓዝያ ጥራይ ኣይኮነን ጸገም ዝኸውን ዘሎ። ብቐንዱ ናይ ንብረት መጓዓዝያ እውን ብዕምቆት ክሕሰበሉ ዘለዎ። እዚ ሕጂ ተገይሩ ዘሎ መበገሲ ዝበሃል ዘሎ ናብቲ ካልኣይ መድረኽ፣ ሳልሳይ መድረኽ ዘሰጋግር ጥራይ እምበር፣ ንኹሉ ናይ መጓዓዝያ ሽግራት ዝፈትሕ ኢልካ ክዝረብ ኣይከኣልን። ሕራይ እሞ ክቡር ፕረዚደንት፣ ኣብ ካልእ ሕቶ ክንሰግር ኢና። ኣብ ናይ በዓል ናጽነት መልእኽትኻ፣ ምስዚ ዘሎ ተገላባጢ ዓለማውን ዞባውን ምዕባለታት፣ ዲፕሎማስያዊ፣ ዜናውን ፖለቲካውን ግንባራት ኣገዳሲ ምዃኑ ገሊጽካ ነይርካ። በዚ መንጽር እዚ፣ ዲፕሎማስያዊ ወይ ከኣ ዲፕሎማሲና ብፍላይ ምስ ዞባና ከመይ እዩ ዘሎ? ኣብ ዜናውን ፖለቲካውን ግንባራትከ ገስጋስና እንታይ ይመስል? ዝያዳ ንምሕያሉኸ እንታይ ይሕሰብ? ኣብቲ ዞባና፣ ምናልባሽ እቲ ገለገለ ተናኺፍናዮ ነይርና። በቲ ዘሰክፍ ዝበሃል ክንጅምር ምእንቲ ነዚ ናይ ኢትዮጵያ ዘሎ ኩነታት ተጠቒሱ ነይሩ እቲ ዝሓለፈ። ኣብዚ ምናልባሽ ዝድገም ነገር እንድሕር ዓዲ ወዓሎ። ንሕና ኲናት ኣይንደሊ፣ ኲናት ደሊና ኣይንፈልጥ፣ ኲናት ዘድሊ ምኽንያት የብልና፣ ናትኩም ጉዳይ እውን ኣይኮነን። ኣብ ዘይ ጉዳይኩም ኣቲኹም ከምዚ ዝኣመሰለ ህውከት ዝፈጥር ዘናውጽ ነገር ደው ኣብልዎ። እዚ ዲፕሎማሲ እዩ። ሰዓት ከይኣኸለ ከሎ፣ ከይተባላሸወ ከሎ ነገር ፋልካን ኣይከውንን እዩ ክትብል ግቡእ እዩ። እዚ ሓደ ዲፕሎማሲ ነቲ ዘየድሊ ነገር ቀዲመ እውን ጠቒሰዮ ነይረ፣ ምስ ናይ ኢማራት ኣተኣሳሲረ ኣምፂኦ ነይረ። ኣብ ኣዲስ ኣበባ ዘሎ ስርዓት ካልእ ቀዳምነታት ኣለዎ እንድሕር ክሰርሕ ደልዩ። ቀዳምነታቱ ገዲፉ ኣብ ዘየድልዮ ጉዳይ ኣትዩ ህውከት ዝፈጥረሉ ምኽንያት እንታይ እዩ? የድሊ ኣየድሊን ኣየድልየካን እዩ። ከምኡ ዝኣመሰለ ነገር ኣየድልን እዩ። ጣቋ ናይ ዘረባ እናምጻኻ እናጠዋወኻ ከባቢና ሕልኽላኽ እዩ፣ ኣገዳስነት ንኹሉ ተዳሊና ክንጸንሕ ኣለና ትብል ሓንሳብ፣ ሓንሳብ ወደብ ክንሕዝ ኢና፣ ሓንሳብ ተነብል ኢና፣ እከለ ከምዚ ኢልና፣ ነታንያሁ ከምዚ ኢልና፣ ሓደ ከምዚ ኢልና። ኣየድልን እዩ። ኣየድልየኩምን። እዚኣ እታ መልእኽቲ ማለት እዩ። ዲፕሎማሲ ኸዓ ፍሽኽ ፍሽኽ እናበልካ በጋጣሚታት ኣብ ድግስ ተራኺብካ ሰላም ሰላም ስለ ዝተባሃልካ ስእሊ ስለ ዝወሰድካ ኣይኮነን። ከምዚኦም ዝኣመሰሉ ሓደጋታት ክመፁ ከለዉ ኣይፋሉን፣ ኣየድልየናን እዩ ክትብል ኣብኡ ዘድልየካ ዲፕሎማሲ ክትሰርሕ ክትክእል ኣለካ። በዚ ጀሚርናዮ ዘለና ኸዓ እዛ ንብላ ዘለና ደጋጊምና ንብላ። ኤርትራ ከምዚ ትሓስብ ኣላ፣ ኤርትራ ከምዚ ትገብር ኣላ፣ ጠቐነ እዩ። ከምዚ ኣብ ኣየድልየካን እዩ። ንሰብ ከተደናግር ኣይትኽእልን ኢኻ። ንሰብ ሓሲኻ ከተጋጊ እውን የብልካን። ጽባሕ ንግሆ ሳዕቤን ምስ መጸ ንሳዕቤን ከተጋንን የብልካን። ሳዕቤን ከይመጸ ከሎ ሕጂ ደው ኣብል። ሓደ ኣብ ጎደቦና ማለት እዩ። እዚ ናይ ሱዳን ከምዚ ክገልጾ ዝጸናሕኩ እዩ። ጽባሕ ድሕሪ ጽባሕ ኮነና እዩ፣ ቀሰ ኢልና ንረኻኽበሉ ኢልና ንገድፎ ኣይኮነን። ለይትን መዓልትን ንሰርሓሉ ዘለና እዩ። ሱዳናውያን ካብ ዘለዎ ክወጹ ኣለዎ። 10 ግዜ ናይ UN፣ ናይ ገበርቲ ሰናይ፣ ነጋዶ በብዝበቲ እናመጹ ነቲ ጉዳይ ከመሓላልኽዎ ኣእዳውኩም ኣክቡ፣ ግደፍዎም። ናይ ክልተ ሰባት ባእሲ ኣይኮነን፣ ናይ ክልተ ጀነራላት ጉዳይ ኣይኮነን፣ ናይ ደገ ወራር እዩ። ሓቂ ተሊኩም ነቶም ዝጽይቑ ዘለዉ ኣብዚ ጉዳይ እዚ ዝሕንክሩ ዘለዉ ንዓታቶም ከይድኩም ኣፋ ኣይፋል በልዎም። ተዘየሎ ተባኢሶም ከምዚ ኮይኖም ህዝቢ ጠምዩ፣ ህዝቢ ፋሕፋሕ ኢሉ፣ ህዝቢ ተሰዲዱ፣ ዝኸፍአ ዕንወት ወይ ዲዛስተር ኣብ ዓለም መጽእ ኣሎ እናበልካ ኣጋዊሕካ ኣጋዊሕካ መመሊስካ ዕምሪ ናይዚ ሽግር ከተናውሕ UN ብፍላይ ምስ UN ዝካየድ ዲፕሎማሲ ድሕር ኣሎ ኣብ ሱዳን ጥራይ ኣይኮነን። ኣብ ዝተፈላለየ ናይ ዓለም ከባቢታት UN ዝገብሮ ዘሎ ጉልባብ ንዓሎቕ፣ ንስርቂ፣ ንምጥፍፋእ፣ ንቕትለት ናይ ሰባት መወዳእታ የብሉን። ብጉልባብ ናይ ረድኤት፣ ናይ ረድኤት ትካል ኣሎ፣ ናይ ዓዲ እከለ፣ ናይ ረድኤት ትካል ኣሎ፣ ናይ ዓዲ እከለ። ዋኒን እዩ፣ ቢዝነስ፣ ቢዝነስ ኮይኑ። ኣየድልን እዩ። ሱዳን ቢዝነስ ከም ዝኣመሰለ የድልን እዩ። ሱዳናውያን ባዕላቶም ሽግሮም ክፈትሑ ይኽእሉ እዮም። መርሓ ጎደኖኦም ንጹር እዩ። መምርሒን ምኽርን ዘድልዮም ኣይኮነን። ናይ ደገ ኢድ ምትእትታው ደው ክብል ክኽእል ኣለዎ። ስለዚ ኣእዳውኩም ኣክቡ ምባል ቀሊል ነገር ኣይኮነን። ካብኡ ናብኡ ብኣምሆይ እውን ኣብታ ቃለ መሕትት ጠቒሰያ ነይረ። ብዙሕ ግዜ ንሰርሓሉ ጎደቦ ኣለና። እቲ ጎደቦ ንብሎ መግለጺ ኣለዎ። ብጂኦግራፍ፣ ብሃገራት፣ ብህዝብታት፣ ብታሪኽ፣ ብተፈላለየ ካልእ መለክዒታት ትቆቶ ተብሎ። ኣብዚ ጎደቦ እዚ ርግኣት ክንመጽእ ንደሊ። ኪኖ ርግኣት ምምላእ ክህሉ ኣለዎ። ጥምረት፣ ኢንተግሬሽን ክህሉ ክእል ኣለዎ። ንዑ ዝኸውን ሃዋህው ኢኻ ትፈጥር። ጽባሕ ድሕሪ ጽባሕ ክኸውን ኢልካ ትሓስብን ኢኻ። እቲ ዲፕሎማሲ ዝካየድ ግን ነዚ ጥምረት እዚ ክፈጥር ዝኽእል ጎስጓስ ወይ ድማ ንጥፈታት ክኸውን ክኽእል ኣለዎ። ምምዝባላት ኣሎ። ዝበዝሕ ቅልውላዋት ካብ ኢምባላንስ ዝመጽእ፣ ሚዛን ምውዳን እንድሕር ዘየሎ ኮይኑ ኩሉ ግዜ ቅልውላው ኣሎ። ስለዚ ኣብዞም ዞባውያን ጉዳያት ንብሎም ኩሉ ኣብቲ ዞባ ዘሎ ክዋሳእ ክሳተፍ ክኽእል ኣለዎ። ብኸመይ መንገዲ እዩ ዝሳተፍ? ከመይ ገይሩ እዩ ዝሰርሕ? ኣለውና እንዲዮም ውድባት ከም ኢጋድ መሳሊ፣ ከም ኣፍሪካን ዩኒዮን መሳሊ ኣለውና እንዲዮም ኢልካ ኣብኣቶም ተጸቢኻ ተብል ኣይትኽእልን። ብኣጠቓላሊ ግን ምስ ጎረባብትና ኣብ ውሽጢ እቲ ጎደቦ ኣለዋ ንብለን ሃገራት ብቐጥታ መልእኽትና ኣበርክቶኹም ግበሩ። ኣበርክቶኹም እንድሕር ዘየለ ሃጓፍ ይፍጠር ኣሎ። ብፍላይ እቶም ዓበይቲ በርክቶ ክገብሩ ዝኽእሉ ኣበርክቶኦም ከዕብዩ ክኽእሉ ኣለዎም። ከም ኣብነት ግብፂ እንድሕር ወሲድና፣ ግብፂ ኣበርክቶኣ ከተዕቢ ክትክእል ኣለዋ። ኣብ ኩሉ ከባቢታት መተካእታ ኮኑ ንህሉዋት ህዝብታት ኣፀጊዕኻ ዝስራሕ እንተይኮነ፣ ብደገፍ ደረጃ ኣድማዒ ኣበርክቶ ክህሉ ምእንቲ ኣብ ኩሉ ከባቢታት ምትሕግጋዝ ከድሊ ስለ ዝኾነ ኣበርክቶኹም ኣይተውሕዱ። ስዑድያ ኣበርክቶኹም ኣይተውሕዱ። ካልኦት ንኣሽቱ ዝበሃላ ሃገራት ተልዮም ዋላ ጅቡትን ሶማልን እውን ኣበርክቶኹም ግበሩ። እዚ ሕጂ ንሪኦ ዘለና ዕልቕልቕ ኣብ ሶማል ዝመጽእ ዘሎ፣ ኣብ በዓል ደቡብ ሱዳን ዝፍጠር ዘሎ ጸገማት እውን ቀሊል ብድሆ ኣይኮነን። ንዓኣቶም ብቐጥታ ምስቶም ዝምልከቶም ዘድልየካ ዲፕሎማሲ ከተካይደሉ ክትክእል ኣለካ። ክጸልዉ ክእሉ እዮም ንዝበሃሉ ወይ ድማ ርክባት ኣለዎም፣ ዝምድና ኣለዎም ንዝበሃሉ እውን ኣይፋሉን፣ ከምዚ ተገበርና ኸ ንሕና ከምዚ ንገብር፣ ንስኹም ከኣ ምተገበርኩም ጽቡቕ እዩ። ምምኽኻር እውን ንገዛእ ርእሱ ቀሊል ነገር ስለ ዘይኮነ፣ ሓሳባት ኣለኒ ኢልካ ንነብስኻ ትሕዞ ዘይኮነ፣ ትመኻኸረሉ ምስቶም ካልኦት። ሕጂ ኣብዚ ጎደቦና ኣብቲ ኔይበርሁድ ንብሎ ናይ ናይል ቤዚን ይኹን፣ ቀርኒ ኣፍሪቃ ኹን፣ ቀይሕ ባሕሪ ኹን፣ ማእከል እዚ ጋልፍ ኹን፣ እዚ ከም ኔይበርሁድ ክረግኣልና ምእንቲ ኣብኡ ዘሎ ሽግራት ሓደ ብሓደ ክንርድኦ ክንክእል ኣለና። ቅድም ቀዳድም ኣጸቢቕና ክንፈልጦ ኣለና። ናይ ኢትዮጵያ ሽግር እንታይ እዩ መበቆሉ፣ እንታይ እዩ ሕጂ ዝረአ ዘሎ፣ እንታይ መግለጺታቱ ብዕምቆት መዓልቲ መዓልቲ እውን እናተኸታተልካ ስእልኻ እናመሓየሽካ ክትከይድ ክትክእል ኣለካ። ምእንቲ ዲፕሎማሲ እንድሕር ኣሎ ኮይኑ ኣብኡ ተመርኮሰ ዲፕሎማሲ ከተካይድ ምእንቲ። ናይ ደቡብ ሱዳን ልክዕ ከምኡ እዩ። ናይ ሱዳን ብዓቢኡ ኣሎ። ናይ በዓል ቻድ፣ ሊብያ፣ ሰንትራል ኣፍሪካን ሪፓብሊክ እውን ርሑቕ ኢልና ከነስተናዕቆ ኣይንኽእልን። ብኣፍሪቃ ደረጃ ክግበር ዘለዎ ዲፕሎማስያዊ ንጥፈታት እንታይ እንታይ ክመስል ኣለዎ? ሕጂ ሰሌዳ ኣሎ። ኣብቲ ሰሌዳ ማዕሪኡ ዝኸይድ ናይ ጽምዶ ፖሊሲታት ዝበሃሉ ኣለዉ። ከመይ እዩ ጽምዶ? ስትራቴጂና ናይ ጽምዶ እንታይ እዩ ዝመስል? ከመይ ጌርና ኢና ንጸምድ? ብግዜ፣ ብቦታ፣ በርእስቲ ሓደ ክልተ ኢልካ ትሰርዖ ወረቐት ኣለዎ። ንዕኡ ሒዝካ ሕጂ እቲ ናይ ዞባና ቅድሚ ዝኾነ ካልእ ዲፕሎማሲታት ኣብ ዓለም ዘሎ ናይ ብቐዳማይ ናይ ኣሜሪካ ጠቐስክዎ ኣሎ። ኣብ ኤውሮጳ ዝለዓል ጉዳያት ኣሎ። ጥልያን ኣለዉ፣ ጽባሕ መጺኦም ናብዚ ንኣብነት ኣብ ዝመጽእ ናይ መወዳእታ ወርሒ ኣኼባ ደለጌሽን ዝመጽእ ኣሎ። ምስ ጥልያን ኣብ ክልተኣዊ ምትሕግጋዝ ክንዛረብ ንኽእል። ኪንኡ ወጻኢ ግን ኣብ መንጎ ኤውሮጳን ኣብ ኣፍሪቃን ክግበር ዝኽእል ኣብ ክልተኣዊ መንጎና ክህሉ ዘለዎ፣ ጥልያን ኣብዚ ከባቢ እንታይ እንታይ ክትገብር ትኽእል ወይ እንታይ ክትሕግዝ ትኽእል እውን ሓደ ኣብነት ወሲድካ ክትዛረብ ትኽእል። ካልኦት ኣይግድሱን እዮም ማለት ኣይኮነን፣ ግን ምስ ጥልያን ኣብ ንዛረበሉ ኣብ ክልተኣዊ ዝምድናታትና ወረቐትና ኣዳሊና ነዊሕ ግዜ ክንሰርሓሉ ዝጸናሕና ኣሎ። ጽባሕ ንግሆ ዝፍረም ወረቐት ኣሎ ክበሃል ከኣል። ንሱ ግን ጥራይ ኣኻሊ ኣይኮነን። ኣብዚ ዞባና ዘሎ ኩነታት ዝምልከት ከ እንታይ ክትገብር ትኽእል ጥልያን? እተን ካልኦት ዝርጋ ዘለዋ ከም ፈረንሳ፣ ከም እስራኤል ብቕረባ ክንዛረበን ኣይንኽእልን ንኸውን ንብል። ኣብ መወዳእታ ግን ነቶም ካልኦት ከስምዑ ዝኽእሉ እውን ዓገብ በልዎም፣ ጽይቑ ኣለዉ፣ ኣብ ዘየድልዮም ጉዳያት ኣትዮም የብሉ ኣለዉ። ዋላ እተን ዓበይቲ ኢና ዝብላ ጸለውቲ ሃገራት ከም በዓል ቻይና፣ ከም በዓል ሩስያ እውን ኣብ ከምዚ ዝኣመሰለ ዞባዊ ጉዳያት ኣበርክቶ ክገብሩ ኣባላት ባይቶ ጸጥታ እዮም ከም ቀዳምነት። ልዕሊ ኩሉ ከኣ ነናቶም ዝምድናታት እውን ስለ ዘለዎም ኣብ ከምዚ ዝኣመሰለ ንዞባና ዝምልከትን ካብኡ ወጻኢ ንዝምልከትን ከነካይዶ ዘለና መደባት እዛ ዝተጣሰናኹ እያ። ሰሌዳ ሃገር ብሃገር ተሰሪዑ ናህና ናይ ጽምዶ ፖሊሲታት እንታይ እዩ፣ ደረጅኡ እንታይ እዩ፣ ብግዜ ብቦታ ኣርእስቲ ልዕሊ ኩሉ ሓደ ክልተ ሰለስተ ተባሂሎም ተሰሪዖም ብኡ ዝኸይድ ስለ ዝኾነ እቲ ዲፕሎማስያዊ ንጥፈታትና ዝበሃል ብብቕዓት ንሰርሓሉ ኣለና ዲና ዓቢ ምልክት ሕቶ እዩ። እቲ ሓፈሻዊ መርሓ ጎደና ግን ኣሎ። መዓልቲ መዓልቲ ዝመፁ ዘለዉ ብድሆታት፣ ብግዜ ዝንህሩ ዘለዉ ለውጥታት ኣብ ግምት ኣቲና ግን ማዕረ ማዕሪኡ ክንጎይ ምእንቲ ምስ ኩሉ ዘለና ድኻማት ከነሐይሎ ክንክእል ኣለና ኢልና ንዛረብ። እዚ ሕጂ ነቲ ዲፕሎማሲ ዝምልከት እዩ። ዲፕሎማሲ ንበይኑ ግን ኣርእስቲ ኣይኮነን። ዲፕሎማሲ ነንበይኑ መገዲ። ሕጂ ፋሽን እናኾነ ዝኸይድ ዘሎ ከዓ ትሕሱ፣ ትቕሽሽ፣ ዓቢ ዲፕሎማሲ ዝመስል ሸጠፍ፣ ዳርጋ ዓቢ ጥበብ እዩ ኮይኑ ዘሎ። ዲፕሎማሲ ይብለካ። ዲፕሎማሲ ኣይኮነን፣ ዝሓሶት እዩ። ምድላል እዩ፣ ምሽጣፍ እዩ። ናይ ብሓቂ ዲፕሎማሲ እንድሕር ኮይኑ ናይ ልብኻ ኣሚንካ ትሰርሓሉ፣ ናብ ቅንዕና፣ ናብ ምትሕግጋዝ፣ ናብ ምትእምማን፣ ናብ ጥምረት ዘምርሕ ስራሕ ክኸውን ከሎ እዩ እምበር፣ ተሰሓሒካ ስእሊ ወሲድካ ትኸይድ፣ ኣብ መወዳእታ ተቓሺሽካ ናይ ክልተ ወርሓት ሓሙኽሽቲ ስንቆም ዓይነት ኣሰራርሓ ኣየድልየካን እዩ ዝብል ቀጻሊ ዲፕሎማሲ እንታይ እዩ? ናበይ ገጽካ ኢኻ ዲፕሎማሲ ትምርሖ ክተብል ትክእል ኣለካ። እዚ ሕጂ ንበይኑ ኣይሰርሕን እዩ። ዲፕሎማሲ ዝበሃል ንበይኑ ኣይሰርሕን እዩ። ዲፕሎማሲ ብዘይ ዜና ኣይኸውንን። ከመይ እንድሕር ተባሂሉ፣ ዝኾነ ዲፕሎማሲ፣ እዚ መዓልቲ መዓልቲ ብተፈላለያ ናይ ዜና ማዕከናት፣ ብተፈላለየ ናይ ሳተላይት ፕሮግራማት፣ ኣብ ነንበይኑ ከባቢታት፣ ብሶሻል ሚድያ ከይተረፈ ዝዝርጋሕ ዘመተታት ኣካል ናይቲ ዲፕሎማሲ፣ ኣካል ናይቲ ፖለቲካ፣ ኣካል ናይ ዝተፈላለዩ ዕላማታት እዩ። ነዚኦም ከምዚኦም ዝኣመሰሉ እሞ ኸዓ ብተበግሶኻ፣ ኣክቲቭ ዲፕሎማሲ ወይ ድማ ንጡፍ ዲፕሎማሲ፣ ነቲ ናትካ ኣተሓሳስባ፣ ነቲ ትደልዮ ነገር ከተፍልጥ ምእንቲ እተካይዶ ተበግሶኻ እዩ። ፖዚቲቭ ወይ ድማ ኣክቲቭ በሎ። ዝበዝሕ ዝመጽእ ዘሎ ዲፕሎማሲ ግን እንታይ እዩ ዝኸውን ዘሎ? ናይ ምክልኻል ዓይነት። በዚ መጥቃዕቲ መጽእ፣ በዚ ሓተቱ መጽእ፣ በዚ ምድንጋር መጽእ፣ ዘሎ ዲስቶርሽን፣ ዘሎ ዲስኢንፎርሜሽን መወዳእታ ኣይብሉን። ንሱ ሕጂ ሻቕሎ ትኸውን። ኣብ ክንዲ ብተበግሶኻ ንጡፍ ዲፕሎማሲ፣ ንጡፍ ዜና ንሓሳባትካ ተካፍለሉ፣ ሓሳባትካ ትገልጸሉ፣ ኣብ ትሕግዘሉ ዓውዲ መጺኻ ትሕግዝ ምእንቲ ተካይዶ ንጥፈታት ዘይኮነ፣ ዝበዝሕ ሕጂ እንታይ ዝኸውን ዘሎ? ምድንጋርን ሓሶትን ስለ ዝበዝሕ፣ መጥቃዕትን ስለ ዝበዝሕ፣ ጠቐነ ኣሎ፣ ምስይጣን ኣሎ። ዝኾነን ዘይኮነን ነገር እናመሃዝካ መመሊስካ ኲናት ከተባርዕ፣ ህውከት ክትፈጥር፣ ናይ ሰባት ስቅያት ከተጋድድ ምእንቲ ዝግበር ፈተነታት ኣብ ዓለም ዘሎ መወዳእታ ይብሉ። ሓደ ክልተ ኢልካ ጸብጺብካ ዝውዳእ ኣይኮነን። ስለዚ ነዚ እውን ብክልተ መልክዕ፣ እቲ ሓደ ናይ ምክልኻል እዩ። እቲ ቀንዲ ግን ኣክቲቭ ዝኾነ ናይ መጥቃዕቲ ክኸውን ስለ ዘለዎ፣ ኣብቲ ብተበግሶኻ ትወስዶም ዲፕሎማሲታት፣ እዝን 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 ክስራሓሉ ዘለዎ ዲፕሎማሲ እዩ እሞ፣ ከም ተበግሶ እዚኦም፣ እዚኦም፣ እዚኦም ክገብር ኣለኒ፣ ብቦታ፣ ብግዜ፣ በርእስቲ ኢልካ ሰሪዕኻ ትኸደሎም ሓደ እዩ። ኣይፋሉን ከ መጥቃዕቲ መጻካ፣ ሓደ ልዕል ኣቢሉ ጠቀነካ፣ ሓሳቡ ክትብሎ ክትክእል ኣለካ። ኣይኮነን እዚ ኢልካ ንህዝቢ ከተፍልጥ እውን ክትክእል ስለ ዘለካ፣ እቲ ድምር ናይ ምክልኻልን ናይ ምጥቃዕን ዝበሃል ብሓባር ክትሰርሓሉ ስለ ዘለካ ዲፕሎማሲ ሓደ እዩ። ሓዋዊስካ ምስ ናይ ዜና እንድሕር ርኢኻዮ ኸዓ ኣብ ንሓድሕዱ ዘሎ ምጥንናግ መወዳእታ ስለ ዘይብሉ ማዕሪኡ ክትከይድ ክትክእል ኣለካ። ሕጂ ብዲፕሎማሲ ደረጃ ዝተፈላለዩ ህዱእ ዝኾነ ብርክባት ዝካየድ፣ ዝተፈላለየ መልእኽትታት ምትሕልላፍ ዝካየድ ዲፕሎማሲ ኣሎ ኢልካ ዝዛረብ ይከኣል። ብኣካል ግን እቲ ዝዓበየ ዓብላሊ ዜና እዩ። ዜና ምንታይ ኣሎ? ምንታይ ደረጃ ኣሎ? ዜና ሕጂ ናህና ራዳራት ከነዕቢ ክንክእል ኣለና። ናህና ናይ ምክትታል ዓቕሚ ከነዕብዮ ክንክእል ኣለና። ነቲ ከነብጽሖ ንደሊ በጺሑ ስምብራቱ ክንልክዖ ክንክእል ኣለና። እዚ ኸዓ ሓርኮትኮት ኣሎ። ብኡ ግን ክንዓግብ የብልናን። ቀጻሊ ከነሐይሎ ዘለና ዜና እዩ። ኢንፋክት ካብቲ ዲፕሎማሲ ብዝተፈላለየ ናይ ዜና ሓይሊ ከብል ክኽእል ኣለዎ። ከምዞም ቅድም ክንዛረበሎም ዝጸናሕና ዘቤታዊ ቀዳምነታት ዝበሃሉ ኣለዉ። ነዞም ዘቤታዊ ቀዳምነታት እዚኣቶም ሰፊሕ ናይ ህዝቢ ተሳታፍነት ከተረጋግጸሎም እንድሕር ኮንካ፣ ነዚ ተሳታፍነት እዚ ብንቕሓት ከተረጋግጾ ክትክእል ኣለካ። እዚ ፖዚቲቭ ዝበሃል ወይ ኣክቲቭ ዲፕሎማሲ በሎ፣ ዜና በሎ። ንዕኡ ሕጂ ቀጻሊ ናይ ዜና ምጉስጓስ ክህልወካ ክእል ኣለዎ። ብግዜ፣ ቦታ፣ በርእስታት ጽቡቕ መልእኽቲ ዘመሓላልፍ፣ ኣብ ሰዓቱ ዝሰርሕ ክኸውን ክኽእል ኣለዎ። ዝበዝሕ እዋናት ኣነ እቲ ሰብ ኣመዛዚኑ ክርእዮ ምእንቲ፣ ይበዝሕ ስለ ዝኾነ እቲ መጥቃዕትታት፣ እቲ ሓሶት ይበዝሕ እሞ መመሊስካ ኸዓ፣ ሕጂ ኣብ ከምኡ ህድእ ኢልካ ነቲ ኩነታት ምሓዙ፣ ኣብቲ ኣወንታዊ ዝበሃል፣ ንጡፍ ዝበሃል ዘተኮረ፣ ነቲ መልእኽቲ ኸዓ ኣብ ዝሓጸረ ግዜ ዘብጽሕ፣ ምስቲ ወግዓዊ ዘሎ ናይ ዜና መዘራግሒ መሳርሒታት ዘይኮነ፣ ዋላ ኣብቲ ሶሻል ሚድያ ዓውዲ እዩ። ሕጂ ከም ዓውዲ ኲናት ውሰዶ፣ ብዓውዲ ኲናት ረኣዮ። እዚ ኲናት እዩ ትገጥመሉ እዩ። ንዕላማታትካ ከተረጋግጽ ምእንቲ ሓደ ክልተ ሰለስተ ኢልካ ስጉምቲ ክትወስድ ትኽእል። ነቲ ከጥቅዓካ ዝመጸ ግን ክትገትኦ ክትክእል ኣለካ። ክትገትኦ ኸዓ፣ ንዝተፈነወ ሓሶት፣ ዝተፈላለየ ተጻብኦታት፣ ዝተፈላለየ ናብ ህውከት ዘምርሕ ኣከያይዳታት ክትርኢ ከለኻ፣ ደጊምካ ደጋጊምካ ነዚ ኣብ ዜና ከተቃልሖ ዘለካ ጉዳይ ስለ ዝኾነ፣ ኣነ እቲ ካብ ናይ ዲፕሎማሲ ሓይሊ ዝያዳ ኣብቲ ናይ ዜና ሓይሊ እንተሰራሕና ዝበለጸ እዩ። ኣብ ክንዲ ምክልኻል ጥራይ ከኣ ዝኸውን ወይ ከኣ ናብ ምክልኻል ጥራይ ዘድህብ እውን ናብ ንጡፍ ዜናዊ ተበግሶታት ክኸይድ ምእንቲ፣ ብዙሕ ዝጎደለና ጸገማት ኣሎ። ከም ነዊሕ ግዜ እተሰርሓሉ እየ ዝብል፣ ናይ ስትራተጂያዊ መጽናዕትታት ትካላት ከነማዕብል ኢልና ዝጀመርናዮ ብዙሕ ኣይሰጎመን። ነዚ ዲፕሎማስያዊ፣ ፖለቲካዊ፣ ዜናዊ ዝበሃል ንጥፈታት ከተካይድ እንድሕር ኮንካ፣ ማዕሉማት እዩ፣ ሓበሬታ እዩ መወዳእታ። ሓበሬታ ካብ ናይ ቀደም ሓበሬታ ዛንታ ኢልካ ትገድፎ ዘይኮነ፣ ንዕኡ ኣኪብካ፣ ነፊኻ፣ ነፋፊኻ፣ ኣዛሚድካ፣ ምስ ህሉው ምዕባሌታት ክትገልጾ ክትክእል ምእንቲ፣ ንዕኡ ዘድልየካ ናይ መጽናዕቲ ትካላት ወሳኒ እዩ። ውልቀ ክኢላታት በብመንገዶም ነናቶም መጽናዕትታት ተካይዱ፣ ናህና ጥራይ ዘይኮነ፣ ናይ ካልኦት እውን ተጠቒምና፣ ካልኦት ዝገበርዎ መጽናዕቲ ንዑ እናወሰድና እውን ብዙሕ ነገራት ክንሰርሓሉ ንኽእል ዕድላት ስለ ዘሎ፣ ንሓዋሩ ምናልባት ናህና ዘይኮነ ናብዚ ጎደቦና ክሰርሕ ዝኽእል ናይ መጽናዕቲ ትካላት ክህሉ ክእል ኣለዎ። ንኹሉ ከረኻኽበሉ እየ እሞ ባዕለይ መርሚረ ፈትሸ ክውድኦ እየ ኢልካ ክትሓስብ የብልካን። ምትሕጋዝ ክህሉ ክእል ስለ ዘለዎ፣ ነቲ ናይ ዜናን ናይ ዲፕሎማስን ዝተፈላለየ ናይ ጎስጓስ መደባትን ነዞም ከምዚኦም ዝኣመሰሉ ናይ መጽናዕቲ ትካላትን ብግቡእ ክትጥቀመሎም ስለ ዘለካ፣ ምስኣቶም ዝምድና ወይ እቲ መላጋገቢ ምሕላፍ ከድሊ እዩ። ሕጂ ጽቡቕ ኣለና ኢልና ክንቀስን የብልናን። ጽቡቕ ኣለና ኢልና ክንዛነ ስለ ዘይብልና፣ ኣብ ክልቲኦም ግንባራት ክካየድ ዘለዎ መኸተ ከም ዓቢ ነገር ውሰዶ። እተን ነጥብታት ኣይተዘርዘራን ኣለዋ፣ ግን ኣብ መወዳእታ ሓደ ክልተ ጠቒሰለን ኣለኹ። መኸተ፣ መኸተ፣ መኸተ ኣብ ዘቤታዊ ጉዳያት ቀዳምነት ናይ ቀዳምነታትና እዚኦም እንድሕር ኮይኖም፣ ንዕኦም ኣብ ከመይ ዝኣመሰለ ዓውዲ ከመይ ጌርና ንገጥመሎም፣ እቲ ናይ ዜናን ናይ ዲፕሎማስን ስራሕሲ ክንዛነየሉ ዘይብልና እዩ ኢልካ መደምደምታ ክትገብር ትኽእል ኢኻ። ክቡር ፕረዚደንት፣ ሕቶታትና ኣብዚ ወዲእና ኣለና። ምናልባሽ ንሕና ዘየልዓልናዮ ጉዳይ እንተሎ ወይ ከኣ ክተመሓላልፎ ትደሊ መልእኽቲ እንተሎ ዕድል ክንህበካ። ኣነ ደኣ ክሰልጠኒ ምእንቲ ኢለ ሕጽር ሕጽር ኣቢለልኩም፣ ኣብቲ ገሊኡ ነዊሕኩም ክኸውን እዩ፣ ግን ተሊኩም ካልእ መዓልቲ ክንራኸብ ንኽእል ኢና። ክቡር ፕረዚደንት፣ ስለቲ ዝሃብካና ሰፊሕ ሓበሬታ ብስም ተኸታተልቲ ነመስግነካ። የቐንየልና። ዝኸበርኩም ተኸታተልቲ፣ ምስ ክቡር ፕረዚደንት ኢሳያስ ኣፈወርቂ ኣብ ክልተ ክፋል ብቐጥታ ዘካየድናዮ ቃለ መሕትት ኣብዚ ተዛዚሙ ኣሎ። ሰላም። እግልዓትከ እንታቱ ተማና ወቀጢን ጻውር ባሮት ወሓጺን ይጨምር ኣላሊ ክትትወቀሲን ወቀጢን ኣባይካ መገባ ወደፊን። እግልዓትከ እንታቱ ተማና ወቀጢን ጻውር ባሮት ቀጢን ይተምር ኣላሊ ክትትወቐሲን ቀጢን ኣባይካ መገባ ወደፊን። ኣባይካ ወቀጢን ምስሜትካ ባህረራ ያማዳዳው ብዕንቅራሩ ያክረራ እብ ሐመቲ ማትርሃን ካፈላ። ኣባይካ ወቀጢን ምስሜትካ ባህረራ ያማዳዳው ብዕንቅራሩ ያክረራ እብ ሐመቲ ማትርሃን ካፈላ። ለልትዓለም ኩሉ መንካ ልትዓለም ግልፍትትካ ሰኔት ትሓስብ ትትሓለም። ለልትዓለም ኩሉ መንካ ልትዓለም እግል ዓድካ ሰኔት ትሓስብ ትትሓለም። ወሊ ገቢል መንካ ብዝሕት ልትዓሸም ይትትሀኬ ሓጋይ ልግባእ ወከረም። ኣሃ። ዕባይ ዓዱ ባሩሓቱ ወብለህበቱ ለፋሽ ጋቢ ወሓበን። ብዝሒ ጸውር ወትኽእል ጀላብ ዓባይ ርትርያ እሳት ሕፍን ለክም ሰልማይ ሰትያ ኣባይካ ወበዓል ቅብላ ኣደልያ። ብዝሒ ጸውር ወትኽእል ጀላብ ዓባይ ርትርያ እሳት ሕፍን ለክም ሰልማይ ሰትያ ኣባይካ ወበዓል ቅብላ ኣደልያ። ታሪኽና ሓሮት ይኮን ወቐረር ለኣምሩ ዲን መኽጠንኦም ከም መሰል ኣውላድ ይስረር ላይም ምን ጀፈር እጀላኪ ዓብዪ ወንኡሽ ልትባድር መንገል ሓልሞ ዜማ ሕልሞም ይትፈሰር ሽንርብ ሕፍን ህሌት እግሎም ብኣሰር። ኣሃ። ኤሪትሪያ ለሻማታ እት ኣልባብና ለትልም ሓድግ ወሰር። ፋርስ እንተወት ፋርስ ዕዉት እተጸገሙ ታሪኽ በዲር ሓልፋ ባሓበኑ ወዮመቴ እንታጋካ መጥዓኑ። ፋርስ እንተወት ፋርስ ዕዉት እተጸገሙ ታሪኽ በዲር ሓልፋ ባሓበኑ ወዮመቴ እንታጋካ መጥዓኑ። ኤሪትሪያ ካህሌ ሳያታ ሓቆ ረቢ እካ ሃበት ሕቃታ እግል ቀጥም እግላ ዓስር ሸንሃታ እግል ተዓምራ ፌታ ወላ ሓራታ እግል ቀፍር ርዝቃ መና ቀባታ እግል ትምላሕ ሓባ ወሸባታታ። ኣሃ። ዒታ ሳክበት ይትህመሞ ኤሪትሪያ ለጣጥር ህሌት ዒባታ። እግል ዓድካ እንታቱ ደማና ወቀጢን ጻውር ባሮት ወሓጺን ይተምር ኣላሊ ክትትወቀሲን ወቀጢን ኣባይካ ሕመድ ገባ ወደፊን። እግል ዓድካ እንታቱ ደማና ወቀጢን ጻውር ባሮት ወሓጺን ይተምር ኣላሊ ክትትወቀሲን ወቀጢን ኣባይካ ሕመድ ገባ ወደፊን። ወቀጢን ኣባይካ ሕመድ ገባ ወደፊን። ፋርስ ቀጢን ኣባይካ ሕመድ ገባ ወደፊን። ቀጢን ኣባይካ ሕመድ ገባ ወደፊን። ቀጢን ኣባይካ ሕመድ ገባ ወደፊን። ፋርስ ቀጢን ኣባይካ ሕመድ ገባ ወደፊን። ዲማ እንታ ሓበና ዒባ ሽፍረው ከደና ተማን ዓድካ እንታቱ ወደማንከ ሸዐብ ገዱ። ቀጢን እበ ለህበትከ፣ ወሪድ ዲቡ ሳጥለልከ። ሓጥር በዓል መራኒ፣ አትመምከ ለአማኒ፣ አትመምከ ለአማኒ፣ አትመምከ ለአማነት። ሓጥር በዓል መራነት፣ አትመምከ ለአማነት። ዲማ እንተ ሓባና፣ ዒባይ ሽፍረው ከደና። ደማን ዐድካ እንታቱ፣